ኩልና ሓዲግካ ተዓረቐና፣ ካብ ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና፣ ብኢድ መላእኽትኻ ሓልወና። እዛ መዓልቲ እዚኣ ድማ እግዚኣብሔር ኣምላኽና ደም ኣያታትናን ኣበሻታትናን ኣሕዋትናን ኣሓትናን ተቐቢልካ ጻዕሮም ርኢኻ ናጽነት ዝሃብካና መዓልቲ እያ እሞ ነመስግነካ። ኣሜን። ነቶም ስለዛ መዓልቲ እዚኣ ዝሓለፉ እግዚኣብሔር ኣምላኽና ብሩህ ገጽካ ተቐበለልና። ኣሜን። ናይ ነፍሲ ዕረፍቲ ሃበልና። ኣሜን። ንወለዶም ጸግዒ፣ ንውሉዶም ድማ ወላዲ ኾንካ ከተዕቢ ድማ ንልምነካ። ኣሜን። ቅዱስ እግዚኣብሔር ኣምላኽና፣ ንሕና ድማ ነቲ ንሳቶም በጃ ዝሓለፍሉ ፍቓድካ ኮይኑ ድማ ዝሃብካና ኣተሓሕዝኡ ኣይከኣልናዮን እሞ፣ ከመይ ገርና ከም ንሕዞ እግዚኣብሔር ኣምላኽና ንስኻ ሓግዘና። ኣሜን። ኣብ ክንዲ ንፋቐረሉ ንጻላኣሉ፣ ኣብ ክንዲ ሓደ ንኾነሉ ንፈላለየሉ፣ ኣብ ክንዲ ንሰማማዓሉ ድማ ንበኣሰሉ እዩ ዘሎ እሞ እግዚኣብሔር ኣምላኽና ንኹልና ንልብና ተንክፍ። ኣሜን። ንኹልና ንሕልናና ንስኻ ተቖጻጸር። ኣሜን። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ዕዝዝትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። እምተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አብየ ካህናት ወአብየ ዲያቆናት ሮን ሳይድጉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። ሰላም ለማርያም ዐጽፈ ወልድ ዋሕድ ወመጸረ ሕያው ዘነድ ለድንግልና ይደሉ ሰጅድ ለማርያም ዘይቤ ይሰግድ መጸፍተ መብረቅ በሊ በርእሱ ለይረድ። ናይ ዘወትር ድዩ ዋላ ወርሃ ትንሳኤ ስለ ዝኾነ? ናይ ዘወትር ዲና ዋላ ወርሃ ትንሳኤ ዝኾነ እንታይ ኢና? ወርሃ ትንሳኤ። ወርሃ ትንሳኤ። ናይ ሰንበት። ተፈስሒ ማርያም ለአዳም ፋሲካሁ ወማዕዶታ ለሔዋን እንተ ኢተዐጽመ ገቦሁ። መግዛኖሙ ኮነ ለወልድኪ በትንሳኤሁ። ወርሃ ዕረፍቱ እግዝእትየ ዘይትረከብ መኑ ዘይትክዝ ወመኑ ዘይላሁ። ተፈስሒ ማርያም ወለተ አሮን ወሙሴ ዘትትቄጸሊ አብያዘ ወትስያኒ ምናሴ። ኃይለ ተአምርኪ ዝንቱ ዘበንተ ቃለ ቅዳሴ ትዕቢ እስመ ዚአነ ማኅተመ ቅድስት ሥላሴ። አርእስተ አቃርብት ንኪድ ወንቀጥቅጥ ከይሴ። ተፈስሒ ማርያም ወለተ ዳዊት ወወልዱ ጽጌ መዓዛ ዘዐርገ ለአብርሃም ስርወ ጉንዱ። ያስተፌሥሐነ ጥቀ ዜና ተአምርኪ ለለ አሐዱ አይሁድ ሰበ መንከራተት ሕያዋኒሆሙ ሲኦል ወረዱ። አኰተኪ ማርያም ወእሴብሐኪ ወትረ ሠርከ ወነግሀ ኵሉ አሚረ። ኃይለ ተአምርኪ ዝንቱ ሶበ ንሬኢ ኅቡረ ለልበ ጠቢባን መላእክት ያርእሱ ምክረ ወለሕፃናት ይገሥጹ ስውረ። አአኵተኪ ማርያም ወሃቢተ ጸጋ በከንቱ እስመ አልዐልክኒ ሊተ እመሬት ወምድረ እምታሕቱ። አንሰ ወእተ ነዳይሰ ወሀብሎሙ ጊዜ ድቀቱ። እወ እወ ለልብኪ እስመ ከማሁ ሥምረቱ። ወለዝኒ ፈቀድኪ ታሠንዪ ሎቱ። ጽብኢ ማርያም ለእለ ይጸብኡኒ በተኀይሎ ወግፍዕ ካዕበ ለእለ ይገፍዑኒ ኵሎ። ተአምረኪ ኢታርኢ ወለወልድኪ በቀሎ። ይብል አብ ዲያቆን እግዚአብሔር የሀሎ። ሶበ ላዕሌሁ ፍጡነ ኢያርአየ ኃይሎ። ንዒ ማርያም ምስለ ወልድኪ መዋኢ ከመ ታውድቂ ፍጡነ ርእሰ ጸር ወጸላኢ። እስመ ፈታሒት ኣንቲ ማእከለ ግፉዕ ወገፋዒ። ብፁዕ ብእሲ ድቀተ ጾሩ ዘይቤዒ ወብፁዕ ካዕበ ፍታሕኪ ሰማዒ። ዝውእቱ ዕድሜ ሣህልኪ ወዘተአምርኪ ጊዜ ማርያም ድንግል ምልእተ ምሕረት ከመ ተከዜ። እስከ ማእዜኑ ይሄሉ ማእከለ ብካይ ወእንባዜ። ኦ ናዛዚ እንተ ወለድኪ ናዛዚ። ኦ ንግሥት በቋዒት ብኩሉ ይእዜ። ሙሴ ነቢይ አምኃ ዘቢሁ ቈስሉ ተአምረ ገብረ ለአርዌ ምድር በምስሉ። እንዝኒ የዐቢ ኃይለ ተአምርኪ ንግሥተ ኵሉ ወኀበ ተተክለ ለዋሕድኪ መስቀሉ። ሰራዊተ ደዌ ወሞት ቀሪበ ኢይክሉ። ፈሪሆተኪ። ፈሪሆተኪ ማርያም ቀዳሜ ኵሉ ተአኮ ወአፍቅሮትኪ ካዕበ መሠረተ ጥበብ ወአጠይቆ። ተአምረኪ እሴብሕ በቃለ መዝሙር ወመሰንቆ ውስተ ተአምርኪ ለዘአብአ ናፍቆ አፍተዎ መዊተ ወሲኦል አጽሐቆ። ምንተ ረከቡ ካህናተ ሐሊባ ወሃላ መንክራተ አምላክ ዘርእዩ እምሰኪኖን ጀልጀላ። ካህናተ ቤትኪሰ ማርያም ርግበ ገሊላ እንዘ ይትአመኑ ለተአምርኪ ኃይላ። ያፈልሱ ደብረ ወይመልኡ ሰግላ። ይትከዝ አብድ ሶበ ልበ ጥበብ ውህዶ በኢያእምሮቱ አብዝኃ ሕማመ ዘይፈደፍዶ። ብፁዕሰ ለፍቅርኪ ዘይጸመዶ በቅድመ ሥዕልኪ ለለ ጊዜ ያነሥእዶ። ተስፋሁ ይረክብ ወይፈጽም መፍቅዶ። ዕቀብኒ በተአምርኪ ወአድኅንኒ እምማቴ ከመ አድኀኖ ወልድኪ ለኤናስ ወልደ አማቴ። መዋዕለ ዕረፍትየ አንቲ ማርያም ጴንጤቆስጤ እምኃይለ ድካም ያጸንዕ መዋቴ። ይብስት ስብሐትኪ ወፍቅርኪ ስቴ። ሴስይኒ ማርያም ለጸማድኪ ዐሳብ ኅብስተ አእምሮ ሠናይ ወወይነ ጥበብ። እመኒ ፈድፈደ ኃጢአትየ ተዘከሪ እግዝእትየ በርህራሄኪ ዕፁብ ከመ ሐሰኪዮ ማየ ለጽምእከ። ኦ ፍጡነ ረድኤት ለጽኑዕ ወለድኩም ወለነፍሰ ኩሉ ቃውም። ጊዮርጊስ የዋህ እንበለ መስፈርት ወከመ እግዝእትከ ቡርክት ማርያም እስመ ርኅሩኅ ልብ አንተ በቀል ወቂም። ኦ ፍጡነ ረድኤት በብዙኅ ጾታ ከመ እግዝእትከ ርግበ ኤፍራታ። በሰማይ በላዕሉ ወበምድር በታሕታ አምለከ ጊዮርጊስ በስመ እምከ ትውስታ። ሞገሰ ስም ተሀበኒ ከመ ስምከ መንታ። ኦ ፍጡነ ረድኤት እምርጸተ ነፋስ ወዐውሎ ለዘይጼውዐከ በተወክሎ። ጊዮርጊስ ቅረብ ለምሕረት ወለተሣህሎ ተወከፍ ወትረ ጸሎተነ ወቃለ ጽራኅነ ኩሎ። እስመ ልበ አምላክ ርኅሩኅ በኀቤከ ሀሎ። አፍጣኒተ ረድኤት ማርያም በጊዜ ምንዳቤ ወአጽባ ለዓይን እምቀራንብ። አንቲ ውእቱ ረድኤተ ያዕቆብ በቤተ ላባ በኩሉ ሕሊና ወበኩሉ አልባባ ዘይታፈቅረኪ ነፍስ ሮም ሕዝባ። በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ። ድንግል በሕሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ወካዕበ ናስተበቍዕ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አውሥኡ ማርያም ኀበ ቃለ ስብሐት ጸውዑ። ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥዕላ ለቅድስት ድንግል መርዓተ አብ ወእመ በግዕ። ቡርክት አንቲ ማርያም፣ ቡርክት አንቲ ማርያም፣ ሠናይት አንቲ ማርያም፣ ወቡሩክ ፍሬ ከርሥኪ መድኃኔ ኩሉ ዓለም። ንኡ ንስግድ ወንግነይ ላቲ፣ ንኡ ንትፈሳህ ወንትሐሰይ ባቲ። እስመ እመ አምላክ ይእቲ ድንግልናቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት፣ ሞገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር። ወበቀላያት ለዓለመ ዓለም። ሰላመ አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ኢይርሐቅ እምኔነ ወእምነ ኩልክሙ። እግዚኦ መሐረነ ክርስቶስ። መሐረነ ክርስቶስ። እግዚኦ። ክርስቶስ። በእንተ ማርያም። በእንተ ማርያም። በእንተ ማርያም። በእንተ ማርያም። በእንተ ማርያም። መሐረነ ክርስቶስ ሰአሊ ለነ። ማርያም ምሕረተ ወልድኪ የሐውጸነ። ማርያም ሰአሊ ለነ ማርያም። ለለሰዓቱ ተግባረ እደዊሁ ወልድኪ ንጥፋእ በከንቱ። ኩሎ መዓልተ ወኩሎ ሌሊተ። ብዙኃ ኃጢአተ ዘገበርነ። በእንተ ማርያም መሐሪት እግዚኦ አውርድ ምሕረተከ በላዕሌነ። እግዚኦ አቁርር መዓተከ እምኔነ። እግዚኦ ዕቀቦሙ ለኩሎሙ ሕዝበ ክርስቲያን። እግዚኦ አዕርፍ ውስተ አግብርቲከ ወአእማቲከ ኩሎሙ ክርስቶሳውያን። እግዚኦ ዕቀቦ ለሊቀ ጳጳሳትነ አቡነ እንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና፣ ሓጢኣትና ደምስሰልና፣ መንግስተ ሰማይ ኣውርሰና። ሰዓት ለይቲ ዝባረካልና ቅዱስ እግዚኣብሔር ኣምላኽና፣ ሰዓት እዛ መዓልቲ እዚኣ ድማ ባርኸልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ኪዳን ቅዱሳንካ ከይረሳዕካ ድማ ብዓይኒ ምሕረትካ ጠምተና። ቅዱስ እግዚኣብሔር ኣምላኽና፣ እዛ መዓልቲ እዚኣ ንዓና ዓባይ መዓልቲ እያ እሞ፣ ከምቲ ንስኻ ዓባይ መዓልቲ ዝሃብካና፣ ንሕና ድማ ንዓኻ እናዕበና ብፍቕሪ ብሰላም ክንነብረላ ድማ እስኻ ሓግዘና። ቅዱስ እግዚኣብሔር ኣምላኽና፣ እዛ ዕለት እዚኣ ደም ኣያታትናን ኣብሸታትናን ኣሕዋትናን ኣሓትናን ተቐቢልካ ናጽነት ዝሃብካና፣ ካብ በረኻ ናብ ዓዲ ዘእተኻና፣ ኣቲና ግና ምልሽና ንበረኻ ንብል ኣለና እሞ እግዚኣብሔር ኣምላኽና ኣተሓሕዝኡ እግዚኣብሔር ኣምላኽና ከመይ ገርና ከም ንሕዞ ንስኻ ሓግዘና። ኣሜን። ብፍቕሪ፣ ብሰላም፣ ብምትሕልላይ ክንነብረሉ፣ ዝወፈረ ዝኣትወሉ፣ ፋሕ ዝበለ ዝእከበሉ፣ ተሰደ ድማ ዝምለሰሉ ግበረልና። ከምቲ ንሃዋርያት ዝመሃርካዮም፣ ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኤሎሄ፣ ኤሎሄ፣ ዘአመት እቤ በጽራሕከ ተማሕፀነ ምህላነ ስማዕ ኣምላክነ። እግዚአብሔር አብ አኃዜ ኩሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። እስመ አልብነ ረዳኢ በጊዜ ምንዳቤ ወሐዘን፣ እስመ ዘእንበሌከ ባዕደ ኢነአምር። ወለጻድቃንሰ ምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ። መሐረነ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዐርግ። መሐረነ መሐሪ ኃጢአተነ አስተስሪ። ወአድኅነነ። ተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክ። ወረዳኢነ። ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። እስመ ኀቤከ ውእቱ ሣህል። ሃሌሉያ መሐረነ መሐሪ። ወተሣሃለነ። ሀብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። ዘምሕረት። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉ። ስብሐት ሎቱ ይደሉ። ሃሌሉያ አኰቴት ሎቱ ይደሉ። ሃሌሉ። በክርስቶስ ለእግዚአ ኵሉ። ሃሌሉያ፣ ሃሌ፣ ሃሌሉያ። ወይእዜ። መኑ ተስፋየ። አኮ። እግዚአብሔር። ውስተ እዴከ እግዚኦ አማኀፅን ነፍስየ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። አማኀፅን ነፍስየ። በእግዝእየ ወአምላኪየ። አማኀፅን ነፍስየ። እምኵሉ ምግባረ እኩይ አድኅና ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። አማኀፅን ነፍስየ። በእግዝእየ ወአምላኪየ። አማኀፅን ነፍስየ። ኵሉ ምግባረ እኩይ ኣድኅና ለነፍስየ። ኀበ አምላከ ምሕረት። ኣማሕፅን ነፍስየ። ኀበ ንጉሠ ስብሐት። ኣማሕፅን ነፍስየ። በእግዚእየ ወአምላኪየ። ኣማሕፅን ነፍስየ። እምኵሉ ምግባር እኩይ ኣድኅና ለነፍስየ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ዘይክል ኵሎ። ዘይክል ኵሎ አልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ። ዘይክል ኵሎ አልቦ ዘይሰአኖ። አምላከ ነዳያን ወተስፋ ቅቡፃን። ንሕነ ኀቤከ ተማኅፀነ። ወበከመ ዐቀብከነ እምሰርክ እስከ ነግህ ዕቀበነ እግዚኦ እምነግህ እስከ ሰርክ። ወበከመ ዐቀብከነ እምሰርክ እስከ ነግህ ዕቀበነ እግዚኦ እምነግህ እስከ ወበከመ ዐቀብከነ እምሰርክ እስከ ነግህ ዕቀበነ እግዚኦ እምነግህ እስከ ሰርክ። ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኩ ጸሎቶ ስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ኢትርሐቅ። ወሚጥማተከ እምኔነ ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ ሓረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብዓ ነገሥት ረገጸ ምድረ። አንሥአ ሙታነ አባ ጊዮርጊስ በሰላም ዐደ ወመንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅቱ ለሰላሙ። ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኩሉ ነገራ በሰላም። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ሰላመ አብ። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። መሓሪ ኣምላኽ መሓረና። ይቕረ በሃሊ ኣምላኽ ቅረ በለልና። ጸሎትና ለመናና ተቐቢልካ መዓት ኣቑረልና። ምሕረት ኣውርደልና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ኣጸብቐልና። ስለዛ ዓባይ መዓልቲ እዚኣ ድማ እግዚኣብሔር ኣምላኽና ነመስግነካ። ንዓኻ እናዕበና ብፍቕሪ ብሰላም ብምትሕልላይ ክንነብረላ ድማ ንዓና ልቦና ዓድለና። ቅዱስ እግዚኣብሔር ኣምላኽና ኩነታትና ኩሉ ለውጠልና፣ ዝጎበጠ ኣቕንዓልና፣ ዝመረረ ጥመልና፣ ዝጸልመተ ድማ ኣብርሃልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ ለኣብ፣ ሃሌሉያ ለወልድ፣ ሃሌሉያ ወለመንፈስ ቅዱስ። ቦአ መልአክ ኀቤሃ ወቆመ ቅድሜሃ ወይቤላ ተፈሥሒ፣ ተፈሥሒ፣ ተፈሥሒ ኦ ማርያም ምልእተ ጸጋ። እግዚአብሔር ምስሌኪ። ቡርክት አንቲ እምአንስት። ወቡሩክ ፍሬ ከርሥኪ። ጸልዪ ወሰአሊ። ኀበ ፍቁር ወልድኪ። ኢየሱስ ክርስቶስ። ከመ ይስረይ ለነ ኃጣውኢነ። ኩሎ ጊዜ ተፈሥሒ፣ ተፈሥሒ፣ ተፈሥሒ ኦ ማርያም ምልእተ ጸጋ። እግዚአብሔር ምስሌኪ። ቡርክት አንቲ እምአንስት። ወቡሩክ ፍሬ ከርሥኪ። ጸልዪ ወሰአሊ። ኀበ ፍቁር ወልድኪ። ኢየሱስ ክርስቶስ። ከመ ይስረይ ለነ ኃጣውኢነ። ተፈሥሒ ኦ ማርያም ምልእተ ጸጋ። ተፈሥሒ እስመ ረከብኪ ሞገሰ። ተፈሥሒ እግዚአብሔር ምስሌኪ። ደለወኪ ፍሥሓ እንበለ ሕጸጽ ወንፍጋ። አምላከ ሰማይ ያህዌ ዘአግመርኪ በሥጋ። ተፈሥሒ ድንግል ማርያም ምልእተ ጸጋ። ይደልወኪ ፍሥሓ እንበለ ሕጸጽ ወንፍጋ። ንጉሠ ሰማይ ያህዌ ዘወለድኪ በሥጋ። ምልእተ ጸጋ ተፈሥሒ እግዚአብሔር ምስሌኪ። ሰላማዊት ሰላም ለኪ መንፈሳዊት ርግብ እንዘ ንሰግድ ለኪ። ማርያም በሥጋ እሳተ መለኮት ዘጾርኪ መንፈስ ቅዱስ ጸለለኪ ወኃይለ ልዑል አጽንዓኪ። ድንግል በሕሊናኪ ወድንግል በሥጋኪ። ርኅራኄ ሕሊና አፍቅሮተ ሰብእ ልማድክሙ በጥቡዕ ልብ ንስእለክሙ። ሥሉስ ቅዱስ ምሕረተክሙ አዝንሙ። ክሳደ ጸርነ በሰይፍክሙ ግዝሙ። ወዲበ ርእስነ እዴክሙ ሢሙ። ርኅራኄ ሕሊና አፍቅሮተ ሰብእ ልማዳ ሰአሊተ ምሕረት ይእቲ ሐጸሮ መስቀል ዘየዐውዳ። ይትቀበል ላዕንኡ ለወለተ ዳዊት ዘይሁዳ። መጽአ ያእምረ ምስለ ወልዳ። ናንፈርጥ ቅድመ ሥዕላ እንዘ ንሁብ ጓዳ ለለጌሠሙ ትመስል እንግዳ። ርኅርኅተ ሕሊና ዘሕገ ልማዳ ምሕረት ለኩሉ ፍጥረት። ንሳለማ ንዑ ለሥዕለ ማርያም ቡሩክ ወለሥዕለ ወልዳ ጸባኦት ስእለ ጊዮርጊስ ሰማዕት ስእለ ሚካኤል ወገብርኤል ወሩፋኤል ዘራማ ኃይላት። ርኅርኅተ ሕሊና ፍቅርኪ ያነድድ አማዑ ቅዱሳት። ንጽሐ ድንግልናኪሰ ዘያእመረ ርስሐተ ማርያም ግበሪ ሠናያተ ኵሎ ዕለተ ሞትሰ ድልው ባሕቱ ለንስሐ ጽንዕት ንስሕተ። ርኅርኅተ ኅሊና ለእግዚአብሔር አስከሬኑ እንተ ኢያውዐይኪ እሳተ ርስኑ። መሐረኒ ድንግል ወተሣሃለኒ በበዘመኑ። መሐርከኒ እግዝእትየ ዘይኴንነኒ መኑ። ኰነኔ ሥጋ ወነፍስ ወልድኪ አኮኑ። ኦ ርኅርኅተ ኅሊና እንተ ኤልያስ ደመና ወለተ ኢያቄም ማርያም ዕፁብት ወቡርክት በቅድስና። ሶበ ነጸረኪ ሙሴ በሲና። ኅትምት በድንግልና አልባቲ ሙስና። ቅድመ ሥዕልኪ እሰግድ ወለሥዕለ ወልድኪ እገኒ። ማርያም ድንግል ማርያም እመ አዶኒ። ማዕበለ ጌጋይ ጽኑዕ ዘበላጽሞ በጽሐኒ። ሐመርየኒ ማዕዶተየኒ ሃይማኖትየኒ ዘእንበሌኪ አልብየ ምንትኒ። ሰላም ለሥዕልኪ ዘይሄድም ለንጻሬ ዓዲ ሰላም ወለሥዕለ ወልድኪ በሁፋዴ። አክሊለ ሢመቱ ለጴጥሮስ ማርያም ተጸደለ ወራውሬ ለተአምርኪ ባቁዕ ሶበ አቄርብ ዝማሬ ግንኒ ለገብርኪ ሣህልኪ ጶደሬ። ሰላም ለሥዕልኪ መዓዛ ቅዳሴ ዘቦቱ ወለሥዕለ ወልድኪ ሰላም ዘያስተፌሥሕ ስእነ ርእዮቱ። ሐዋርያ እንድርያስ ቀዳማዊ ማርያም ሃይማኖቱ ናሁ ገደፍኩ ሕይወትየ ምርኪ ዝንቱ ዓለሙኒ ኃላፊ ፍትወቱኒ ኃላፊ ኵሉ ኃላፊ ውእቱ። ሰላም ለሥዕልኪ ዘክንፈ መላእክት ምጽላሉ ወጸዳለ ክርስቶስ ነጸዳሉ ያዕቆብ በጸጋ ማርያም ንግሥተ ኵሉ ናሁ አግብርትኪ በቃለ ማሕሌት ይብሉ ስብሐት ወክብር ወሰግዱ ለመንግሥትኪ። ሰላም ለሥዕልኪ ወለሥዕለ ወልድኪ ዘሰዓሞ ዮሐንስ ርእየ ዮሐንስ ቀናንሞ። ኀበ ዝ ወልድኪ መሐሪ በበቀል ወተቀይሞ ማርያም ሀብኒ በእዴኪ እንዘ ትጼውዒ ስሞ ሥጋሁ ቅዱሰ ወክቡረ ደሞ። ሰላም ለሥዕልኪ ወለሥዕለ ወልድኪ በመትሎ እንተ ነገደ ወሖረ መንገለ አቃርዮስ ዝንቱ ውእቱ ወልድኪ ናትናኤል ዘይትዌከሎ ከመ የሀበኒ ጽድቆ ወይጸግወኒ ሣህሎ ድንግል በእንቲአየ አብዝኅ ተንብሎ። ሰላም ለሥዕልኪ አፈ ማሕየዊ በጸደንያ ወግብ ዘአውሐዘት በሕሳዌ። ለመጸፋሐዊ ማቴዎስ ማርያም ተረሰይኪ ወንጌላዌ ይኩነኒ ዘልፈ ጸሎትኪ እምዘመነ ኵሉ ምንሳዌ። ዐቃቤ ዘመን ወዘሌሊት ሀላ ኀቤ። ሰላም ለስእሊ ሶበ ጸለየት ማርታ አጽኒና ርእሳ ከመ ትመጦ ስእለታ። ታዴዎስ አንቲ ማርያም ሞገሰ ቶማስ መይታድን ወለታ ወአመታ ብምድር ማኅፀንታ ይኩነኒ ጸሎትኪ ሀገፋ ወወልታ። አምኃ ይደሉ ለስእልኪ ወለስእለ ክርስቶስ ወልድኪ። ወይነብር ተልሜዎስ አንቲ ማርያም ዘያስተፌሥሕ ጣዕመ ቃልኪ አንብርኒ ከመ ኅልቀት በውሳጤ ርኅሩኅ ልብኪ ወከመ ማኅተም ጹርኒ። ሰላም ለስእልኪ ዘማዕድን ብርሃኑ ወፍትው ሞገሰ ስኑ። ፊልጶስ አንቲ ማርያም ከመ ጳውሎስ እዜኑ ሕማም ጻዕርኑ መጥባሕትኑ ፍቅርኪ ማርያም ዘይክለኒ መኑ። ሰላም ለስእልኪ ቦ ጊዜ ዘትትናገር ወቦ ጊዜ ዘትኩእ ደመ ተአምር። ማርያም ስብሕት ወውድስት በእግዚአብሔር ለማትያስ ሙቁሕ ወለያዕቆብ ውጉር አንቲ ሞገሶሙ በሰማይ ወምድረ ኤርትራ ወግብፅ ወሶርያ ወአንጾኪያ ዘሮም ለስእላትኪ ዘሀለዋ ማርያም ሰላም። ኤጲስቆጶስ ያዕቆብ ዘኢየሩሳሌም ይምጽእ ኀቤነ ዘእምኀቤኪ ባርኮትነ ዮም ማርቆስ ዘአንበሳ ሉቃስ ጸላኢ። ሰላም ለስእልኪ እንተ ሰአላ በእዱ ሉቃስ ጠቢብ እምወንጌላውያን አመ ተቀብኡ ማርያም በአፈ ገጽኪ ቅብአ ናርዱ በሕማም እኩይ ለደወዩ ወብፁዓነ ምድር ጥዕዩ። ሰላም ለስእልኪ ወለስእለ ወልድኪ አልፋ ማርያም ዘኮንኪ ለኃጥኣነ ምድሪ ተስፋ እመ ቦ እምሰብእ ዘመነ ናሁ ዘገደፋ ለተአምርኪ ባኩ እንተ ደቅስ ዮጻፋ ዘይኩን ፈቃዶሙ ለሳውል ወኬፋ። ተማኅፀንኩ እግዝእትየ ማርያም በመልክዐ ስእልኪ ዛቲ እንዘ እሰግድ ቅድሜሃ ወእትጋነይ ላቲ። ማርያም ድንግል ማርያም ወለተ ማቲ ቤዛ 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 ነፍሰ ኩሉ መዋቲ በሰማይኒ ወበምድር አንቲ። ሰላም ሰላም። ሰላም ሰላም ለመልክእኪ ኩሉ እምነ ፀሐይ ወወርኅ ዘይበርህ ስነ ጸዳሉ። ወበእንተዝ ማርያም ሰብአ ቤትኪ ይደሉ። ስብሐት ወክብረ ተአምርኪ ይደል ማርያም ንግሥተ ኩሉ በሰማይ። ጣዕማን በረኸታን ናይ ኣዴና ቅድስት ድንግል ማርያም ምሳና ይሃሉ። ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ኣማልድልና፣ ከምቶም ዝለመንክሎም ለምንልና፣ ከምቶም ጸጋ ዝኾንክዮም ንዓና ድማ ጸጋ ኩንና። እዛ ዕለት እዚኣ እግዚኣብሔር ኣምላኽና ደም ኣሕዋትና፣ ደም ኩሎም ተቐቢልካ ናጽነት ዝሃብካና፣ ጸልማት ዝቐንጠጥካልና፣ ካብ በረኻ ናብ ዓዲ ዘእተኻና መዓልቲ እያ እሞ ስለ ኩሉ ነመስግነካ። ንሕና ድማ ንዓኻ እናመስገና ከምቲ ንስኻ እትደልየና ኮይንና ብፍቕሪ፣ ብሰላም፣ ብምትሕልላይ ክንነብር ድማ ልቢ ሃበና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ኣስተስርይልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስምዑ እነግረክሙ የዐውድ ብኩራን ቤተ ክርስቲያን። እግዚአብሔር ይባርክኩም ወያርብሕ አዕይንተ አልባቢክሙ ለሰሚዐ ተአምሪሃ ለእግዝእትነ ማርያም ወላዲተ አምላክ ዘኢይክሉ ሰማያውያን ወምድራውያን ፈጽሞ ውዳሴሃ። ጸሎታ ወበረከታ ምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። እምቅድመ ተአምር ይትነበብ ወይስምዕ ዘልቡና። ስምዑ በአእዛኒክሙ አንብቡ በልብክሙ ዕበያ ወክብራ ወውዳሴሃ ለእግዝእትነ ማርያም ዘውራይ ማርያም ማርያም ብሂል መለ መንግሥተ ሰማያት። እግዝእትነ ማርያም ነበረት እምቅድመ ዓለም በህሊና አምላክ። በእንተ እግዝእትነ ማርያም ተገብረ ኩሉ ዓለም። በእንተ እግዝእትነ ማርያም ተፈጥረ አዳም ወሔዋን። ሕይወትየ ቤላ አዳም ለብእሲቱ አመ ረከበ ከመ ትወፅእ ዝኑት እምሐቌሁ እምከርሠ ብእሲቱ። እምይቅርታ ዘይጸውሮ ለእግዝእትነ ማርያም ሶበ ተወስፈ ኩሉ አይ ዘሰንበቶ አይ ዘግራግረቶ አይ ዘክላለቶ አብጽሖቶ ወባሕቱ ንእሽቶ ንግርቁ መጠነ ተክለ እግዝእትነ ማርያም ተነግረት እምአዳም እስከ አብርሃም ወእምአብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ። በብዝኀ አንጻር 12 ልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ ስመ አቡሃ ኢያቄም ወስመ ወላዲታ ሐና። ለመኑ ተውህቦ ተደንግሎልና እምውሉደ ሰብእ ለመላእክት ተክህሎ ድንጋሌልና እስመ አበሰ ወተወረዱ ምድረ ብዑዝ ዘቀዳሚ። መኑ ከመ እግዝእትነ ማርያም ዘኮነ ምዕራፈ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ። ይትከሀሎ ነቢይ ለዘእንበለ ኃጢአት አልቦ ዘጾረ እሳተ ወአልቦ ዘኢገብረ ኃጢአተ ዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽህ እመላእክት፣ እግዝእትነ ማርያም ተዐቢ እምኩሎን አንስት። ሕሊናሃ ለእግዝእትነ ማርያም ለአምላክ ወኩሉ መልክዓ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀጸበቶ ለአምላክ በንጽሕና፣ እግዝእትነ ማርያም ኮነቶ ለአምላክ ማኅደረ ፍሥሐ። እግዝእትነ ማርያም ወለደቶ ለአምላክ በድንግልና። እግዝእትነ ማርያም ንግርት በነቢያት፣ እግዝእትነ ማርያም ስብክት በሐዋርያት። እግዝእትነ ማርያም ውድስት በልሳነ ኩሉ ፍጥረት። አኩርዋ ለቤተ ክርስቲያን ሰመይ ዘቤዛክሙ ለኃጥኣን ወወሃቢተ ጸጋ ለዘይትለሃካ ሠናይ መልእክተ። ተአመንዋ በኩሉ ልብክሙ ወዘኢትናፈቁ እስመ ይእቲ መድኃኒትክሙ። ወቅድመ ሥዕላ ስግዱ ወይበሉ ኩሎሙ መላእክተ ሰማይ እሰግድ ለኪ እሰግድ ለኪ እሰግድ ለኪ ወእወድሰኪ እግዝእትየ ማርያም። በከመ ወደሰኪ ዮሐንስ አፈወርቅ በድርሳኑ። ተፈሥሒ እግዝእትየ ማርያም ቅድስት ድንግል ዘተሠገወ እምኔኪ እግዚአብሔር ቃል ወፅአ እምኔኪ። ተፈሥሒ እግዝእትየ ማርያም ዘወፅአ እምኔኪ ኖላዊ ኄር ዘበአማን ዘኀሠሠ ለበግዕ ግሩሰ ወረከቦ ጸረ ዲበ መትከፍቱ። ተፈሥሒ እግዝእትየ ማርያም ድንግል ተበኪ ተበትከ ማእሰረ ሔዋን እምሐመ ተገደፋ እግዚአብሔር ውስተ ደይን። ተፈሥሒ እግዝእትየ ድንግል ማርያም ምድር ቅድስት እንተ በጽሐኪ እግዚአብሔር እንዘ ይጼአን ዲበ ደመና ብሩህ ወአውኅዘኪ። ተፈሥሒ እግዝእትየ ማርያም ዘአስተርአየ እምኔኪ እግዚአብሔር ቃል ዘዐርገ በቅዱሳኒሁ። ተፈሥሒ እግዝእትየ ማርያም ድንግል ዘሠምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ሎቱ ምስለ አብ ወመንፈስ ቅዱስ። ተፈሥሒ እግዝእትየ ማርያም እሙ አንቲ ለዘሐዋርያሁ አነ። ተፈሥሒ እግዝእትየ ማርያም ዘወለድኪ ለአማኑኤል ዘዐቀበ ማኅተመ ድንግልናኪ እንበለ ሙስና እምድኅረ ልደቱ። ሰላም ለኪ እግዝእትየ እንተ ወለድኪ አምላከ እንዘ ኢይትነሠት መሠረተ ማኅፀንኪ። ሰላም ለኪ እግዝእትየ ማርያም እንተ ወለድኪ ንጉሠ እንዘ ኢይትረአይ ወእንዘ ኢይትወለጥ አንቀጸ ማኅተመ ድንግልናኪ ወሰመይኪ ሕማመተ በልደተ መድኃኒነ ቅዱስ። ሰላም ለኪ እግዝእትየ ማርያም እስመ ረከብኪ ሞገሰ እግዚአብሔር ምስሌኪ። ጸልዪ ወሰአሊ ለነ ምሕረተ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ስሙእቸ ዘተአምረ ዘገብረት እምስእለ እግዝእትነ ቅድስት ድንግል ክልኤ ማርያም ወላዲተ አምላክ። ወሀሎ አሐዱ ነጋዴ እምብሔረ አፍረንጅያ ወበዓል ጥቀ በወርቅ ወበብሩር ወበአልባስ ክቡር። ወውእቱ ብእሲ ሶበ ሰምዐ ዜናሃ ለስእል ዘእግዝእትነ ቅድስት ድንግል ክልኤ ማርያም ወላዲተ አምላክ ዘትመስል ልብስተ ሥጋ ተፈሥሐ ዐቢየ ፍሥሐ ወኀደገ ንግደቶ ወኵሎ ንዋዮ ወሖረ ሀገረ ጸልንያ በአምሳለ ነዳይ ወገብረ ዘንተ ምክንያተ ከመ ይስረቃ ለስእል ወይሰዳ ኀበ ሀገሩ አፍረንጅያ። ወነበረ እንዘ ይትለአካ ለእግዝእትነ ማርያም ወለቤተ ክርስቲያን ዘጸልንያ መጠነ 2 ዓመት እንዘ ይጸንሕ እመ ይርከብ ፍኖተ ርኅወ ከመ ይንሥኣ ለስእል ወይሑር ብሔሮ ወእመ ምኔትሰ ተዐቅብ ኆኅተ መነኮሳት በጻሕቅ ዐቢይ። ወሶበ አእመረ ብእሲ አፍረንጅያዊ ከመ ኢተክህሎ ይንሥኣ ለስእል ነሥአ መጥባሕተ ወአብአ እዴሁ እንተ ሰቅሰቀ ወመተረ ግማደ ሥጋ እምስእል ወሶቤሃ ወፅአ ደም እምስእል። ወውእቱኒ ነሢኦ ግማደ ሥጋ ወፅአ ወተኀብአ። ወሶቤሃ አእመሩ ሰብእ ወኀሠሡ እምዕፁብ ወረከብዎ አኀዝዎ ወፈቀዱ ይቅትልዎ። ወበጊዜሃ ወፅአ ቃል እምስእል ዘይብል ኅድግዎ ወኢትቅትልዎ እስመ ኢገብረ ዘንተ በእከይ አላ በእንተ ፍቅረ ዚአየ ነሥአ ይኩኖ ለበረከት። ወባሕቱ ንሥኡ እምኔሁ ሥጋ ምቱረ ወአንበርዎ ውስተ መካኑ ኀበ ዘተመትረ። ወሶቤሃ አንበርዎ ወለጸቀ ወኮነ ከመ ቀዳሚ። ወባሕቱ አሠረ መጥባሕት ወአሠረ ደም ሀለወ ይትዐወቅ እስከ ይእዜ። ስብሐት ለእግዚአብሔር በአርያም ዘይሴባሕ በዘአርአየ መንክረ በስእለታ ለእሙ ለእግዝእትነ ቅድስት ድንግል ክልኤ ማርያም ወላዲተ አምላክ። ጸሎታ ወበረከታ ወምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። በረከታ ለዛቲ እግዝእትነ ቅድስት ማርያም ወላዲተ መድኃኒት። ሃሌሉያ፣ ሃሌሉያ፣ ሃሌሉያ። የሀሉ ላዕለ ኩልነ። ሃሌሉያ። ምሕረትኪ ማርያም አድኅነነ በተአምርኪ ወኃይለ ውርዝትነ እምርሳን ተስፋ ለቅቡጻን በጊዜ ጸሎት ወዕጣን በጊዜ ንጹሕ ቁርባን። ወላዲተ አምላክ ማርያም በይነ ዘአቅረብኩ ለኪ ፈትትሙ በረከተ አቡኪ መዓዛ ከርቤ ለነዳይ ብእሲ ወለዘረከብዎ ምንዳቤ በፈትሕ ኢሳይያስ። በኍልቈ መላእክት ዘአርያም፣ በኍልቈ ጻድቃን ዘገዳም፣ በኍልቈ ርደቱ ለዝናም ለተአምርኪ ዮም ወበተአምርኪ ተፈሥሐ ኩሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ኣማልድልና፣ ከምቶም ዝለመንክሎም ለምንልና፣ ከምቶም ጸግዒ ዝኾንክዮም ጸግዒ ኩንና። በዓልና ምስ በዓልኪ፣ ሓርነትና ድማ ምስቲ ኪዳን ዝኣተወልኪ ወድኺ እዩ። እሞ ሕጂ እውን ኣብ ክንዲ ዓዲ ኣቲና ንበረኻ፣ ኣብ ክንዲ ተኣኪብና ንብተን፣ እስኺ ናብ ወድኺ ለምንልና። ኣሜን። ነዛ መዓልቲ ሓርነት፣ ነዛ መዓልቲ ሓድነት ብሓድነት፣ ብፍቕሪ፣ ብሰላም ንኣምላኽ እናመስገና፣ እናተሓላለና ክንነብረላ ንኹልና ልቢ ሃበና። ኣሜን። ይኣኽለኩም በለና። ናይ ምትእኽኻብ ዘመን ኣምጽኣልና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ኣስተርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። አንሥእ ኃይለከ ወናድኅነነ ሚካኤል ርድአነ በጸሎትከ። ወኢይምስጠነ እምነ ገነቱ ዘሄዶ ለአዳም አቡነ። ተአምሪሁ ለመልአክ ቅዱስ ሚካኤል ጸሎቱ ወበረከቱ የሀሉ ምስለ ኩልነ ሕዝበ ክርስቲያን ሰማዕያን ወአንባቢ ለዓለመ ዓለም አሜን። ተብህለ ከመ ሀሎ አሐዱ ብእሲ ክርስቲያናዊ እምሰብአ ዐበይተ ሮሜ ወባዕል ጥቀ ወክቡር በንዋየ ዝንቱ ዓለም። ወብእሲቱሰ መካን ይእቲ ወኢትወልድ ወነበሩ ክልኤሆሙ በዐቢይ ሐዘን ወበእንተ ዘአልቦሙ ውሉድ ወብዙኀ ጾመ ይጸውሙ ወይስእሉ ወይጼልዩ ወይትመሀለሉ ወያስተበቍዑ በጥቡዕ ልብ ኀበ እግዚአብሔር ወኀበ ቅዱስ ሚካኤል ሊቀ መላእክት ከመ የሀቦሙ ውሉደ። ወነበሩ ከመዝ በጽፉቅ ምህላ በብዙኅ ስኢል። ወእንዘ ከመዝ ሀለዉ ቀርበ ወበጽሐ ዕለተ በዓሉ ለቅዱስ ሚካኤል ሊቀ መላእክት ዘውእቱ አመ 12 ለወርኃ ኅዳር። ወአስተዳለዉ ስንቆሙ ወኩሎ ዘይደሉ ለፍኖቶሙ ወይጽህቁ በኅሊናሆሙ ከመ ይኩኖሙ ረብሐ ወከመ ይግበሩ ተዝካረ በዓሉ ለቅዱስ ሚካኤል ሊቀ መላእክት። ወሖረ ውእቱ ብእሲ ምስለ ብእሲቱ ወምስለ አግብርቲሁ ወአእማቲሁ እለ ይትለአክዎ እንዘ ይተልውዎ ወእንዘ የሐውሩ በፍኖት ነጸረት ብእሲቱ ካልኣነ ሕዝበ ክርስቲያነ እንዘ የሐውሩ ለገቢረ ተዝካረ በዓሉ ለቅዱስ ሚካኤል ሊቀ መላእክት። ወርእየት ብዙኃተ አንስተ ምስለ ሕፃናቲሆን ቦ እለ የሐዝላ በዘባኖን ወቦ እለ ይጸውራ በገቦሆን ወቦ እለ ያጠብዋ ሐሊበ እምአጥባቲሆን። ወሶበ ነጸረት ዘንተ ከልሐት ወጸርሐት በልዑል ቃል ወበከየት ብካየ መሪረ ወአስቀቀወት በአንብዕ ብዙኅ ወትቤ፦ ኦ እግዚእየ ወአምላኪየ ኢየሱስ ክርስቶስ ወልደ እግዚአብሔር ሕያው ነጽር ኀበ ትሕትናየ ወጽሉ እዝነከ ኀበ ስእለትየ ለግይርት ወለሕዝንት ለኅስርት ወምንንት ትክዝት ወድክምት አመትከ። አጽንዐኒ ወኢትትሀየየኒ እማዕምቀ ልብየ እስእል ኀቤከ ወኢታስተኀፍረኒ እምተስፋየ። ሀበኒ ዘርአ ዘያስተፌሥሐኒ ልብየ ወከመ እነጽር በአዕይንትየ ፍሬ ሠናየ ዘወፅአ እምከርሥየ። ወአንተኒ ኦ ቅዱስ ሚካኤል ሊቀ መላእክት ሰአል ወጸሊ ኀበ እግዚአብሔር በእንቲአየ ከመ ይጸግወኒ ዘርአ በጸሎትከ እመሂ ተባዕተ ወእመሂ አንስተ። ለእመ ረከብኩ ወልደ በጻዕኩ ለከ ከመ ይትለአክ ለቤተ ክርስቲያንከ በኩሉ መዋዕለ ሕይወቱ። ወዘንተ እንዘ ትብል ተሐውር በፍኖት ወበጽሐት ኀበ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት ምስለ ምታ። ወቆሙ ቅድመ ምሥዋዕ ወአንቃዕደዉ ላዕለ ውስተ ሰማይ ወሰአሉ በብካይ ዕጹብ ወበአንብዕ ውዑይ ምስለ ኅብረተ ኅሊና ከመ የሀቦሙ ውሉደ። ወሶበ ተፈጸመ ቅዳሴ በከመ ሕግ ተመጠዉ ቁርባነ ሥጋሁ ወደሞ ለክርስቶስ። እምድኅረዝ ባረኮሙ ካህን ወአተዉ ውስተ አብያቲሆሙ ኩሎ ሕዝብ። ወይእቲሰ ብእሲት ኢወፅአት እምቤተ ክርስቲያን ወአስመከት በጎቦ ዐምድ ወኖመት በይእቲ ሌሊት እንዘ ትቴክዝ በዐቢይ ሐዘን በልባ። ወአስተርአያ መልአክ ብርሃናዊ ወይቤላ፦ ኦ ብእሲቶ ኢትሕዝኒ፣ ተምኔተ ልብኪ ተወክፈ እግዚአብሔር ወስእለተ ከናፍርኪ ሰምዐ ወፈትሐ ማሕፀንኪ ከመ ትለዲ ዘርአ። ወናሁ ትፀንሲ ወትወልዲ ወልደ ወሶበ ወለድኪ ስምይዮ ተስፋ ሚካኤል። ወሶበ ነቅሀት እምንዋማ ተፈሥሐት ዐቢየ ፍሥሐ ወተሐሥየ ልባ በእንተ ዘሰምዐት ዘንተ ቃለ ወአእኰተቶ ለእግዚአብሔር ወአተወት ውስተ ቤታ በፍሥሐ። ወአቀመ ላቲ እግዚአብሔር ኪዳኖ ዘነበበ በአፈ መልአኩ። ፀንሰት ወወለደት ወልደ ዘሠናይ አርአያሁ አዳም ጥቀ ኩለንታሁ ተፈሥሑ ሶቤሃ። ወሰመይዎ ስሞ ተስፋ ሚካኤል ወገብሩ በዓለ በዕለተ ተወልደ አቡሁ ወእሙ ወወሀቡ ምጽዋተ ለነዳያን ወለምስኪናን ወአብልዑ ለርኁባን ወአስተዩ ለጽሙኣን ወገብሩ ምሳሐ ዐቢየ ለዐበይተ ሀገር ወለኩሉ ሰብእ እንዘ ይሴብሕዎ ለእግዚአብሔር ወለቅዱስ ሚካኤል ሊቀ መላእክት በእንተ ዘረከቡ ወልደ። ወእምዝ ሶበ ረከቡ ብፅዓቶሙ ኢወሰድዎ ለሕፃን ኀበ ቤተ ክርስቲያን ዘቅዱስ ሚካኤል ሊቀ መላእክት። ወእምዝ ሶበ ኮኖ አሐደ ዓመተ እምዘተወልደ ክመ ውእቱ ወልድ ደወየ ደውየ ዕጹበ እስከ ደክሙ ዐቃብያነ ሥራይ ወስእኑ ፈውሶቶ። ወተዘከረት ሶቤሃ እሙ ለሕፃን ዘበጽዐት ብጽዐተ ከመ ተሀብ ለቤተ ክርስቲያኑ ለቅዱስ ሚካኤል ሊቀ መላእክት ውእተ ወልደ ወትቤ ይእዜ አእመርኩ በእንተ ዘበጽሐ ላዕሌሁ ለወልድየ ደውየ ወኢወሰድክዎ ወኢወፈይክዎ ለወልድየ ዘበጻዕኩ ከመ ብጽዐትየ እስመ አነ ገበርኩ ኃጢአተ። ወእምዝ ተንሥአት በጎጎአ ወነሥአቶ ለወልዳ ወወሰደቶ ኀበ ቤተ ክርስቲያን ዘቅዱስ ሚካኤል ሊቀ መላእክት ወአብአቶ ወነዝኀቶ እምጻሕለ ቤተ ክርስቲያን ወቀብአቶ እምቅብአ ዘይት ወቀንዲል እንዘ ትብል ከመዝ ኦ እግዚእየ ሊቀ መላእክት አሕይዎ ለወልድየ ወፈውሶ እምዝንቱ ደውየ ዕጹብ ወድሩክ ለእመ አሕየውኮ እምዝንቱ ደውየ አነ እሁቦ ከመ ይትለአክ ለቤተ ክርስቲያንከ እስከ አመ ዕለተ ሞቱ። ወሐይወ ሶቤሃ በይእቲ ሰዓት ውእቱ ወልድ ወእምድኅረ ሐይወ እምደዌሁ ልህቀ ውእቱ ሕፃን ወነበረ እንዘ ይትለአክ ለቤተ ክርስቲያኑ ለቅዱስ ሚካኤል ሊቀ መላእክት በብዙኅ ተጸምዶ ወበግብረ ሠናይ በኵሉ መዋዕለ ሕይወቱ። ወይእቲኒ ብእሲት አተወት ቤታ በፍሥሐ እንዘ ተአኵቶ ወትሴብሖ ለእግዚአብሔር ልዑል ወለቅዱስ ሚካኤል ሊቀ መላእክት ወእንዘ ትዜኑ መንክራቲሁ ዘገብረ ላቲ ወዘከመ አሕየወ ወልዳ ከማሁ ያድኅነነ ለኵልነ ውሉደ ጥምቀት ወይፈውሰነ እምደዌ ኃጢአት ዘነፍስ ወሥጋ ወይርድአነ በዘዚአሁ ጸጋ በትንብልና ስእለቱ ያድኅነነ ለዓለም እምጽጋ ወያሰስል እምኔነ ለምግባረ ኃጢአት ዘውጋ ወይብትክ እምላዕሌነ ለጌጋይ መንሥጋ እምእለ አሥመርዎ ለእግዚአብሔር ኢንኩን ንትጋ ለዓለመ ዓለም አሜን። ቀስተ ኪዳንከ ጽኑዕ ዘይባሊ እመ መከራ መክብቦሙ አንተ ለጉጉሐነ ሰማይ ሐራ ቅዱስ ሚካኤል ድሙጸ ስብሐት ከመ እንዚራ ሰደኒ በአክናፊከ ውስተ ደማዊት ደብተራ ኀበ ሀለዉ ኤልያስ ወዕዝራ ሰአለነ ቅዱስ ሚካኤል ቅድመ መንበሩ ለልዑል። ካብ ቅዱስ ሚካኤል በረኸት ረድኤት ክፈለና። መልኣከ ቅዱስ ሚካኤል ልኢካ ተራድኣና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሓደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለኣለም ዓለም ኣሜን። ኢየሱስ ክርስቶስ ጥዑመ ስም ለዘይጼውዖ ኢየሱስ ክርስቶስ ኅብስተ መድኃኒት ለዘይበልዖ ኢየሱስ ክርስቶስ ጽዋዕ መድኃኒት ለዘይጸምኦ ከመ ይባርኩነ ይፈኑ አርዳኦ ለጸባኢነ ይጽቦልታሁ ነሢኦ። ኢየሱስ ክርስቶስ ዘአጽልእቲሁ ምስሌሁ መስቀለ ሞቱ ቅድሜሁ ዐዘቅተ ወይን ገቦሁ ቁርባነ አምልኮ ሥጋሁ ያብአነ ቤተ መርዓሁ ውስተ ደብተራሁ ኀበ ይትጋብኡ ለምሳሕ ሥርግዋን ሐራሁ። ለጥብሐ ሥጋከ ንሴሰዮ ወለነቅዐ ደምከ ንረውዮ። ኢየሱስ ክርስቶስ በግዕ ዘቀራንዮ ለላህይከ ንትመነይ ከመ ንርአዮ። ውስተ ሲያሃ ሱራፊ ለስእለተ ነደዮ በሕማም ወሞትከ አምላካዊ ለቁስልነ አዕጥዮ ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርቦ ኢየሱስ ክርስቶስ ምስካይ ለዘዐጸቦ አይሁዳዊ ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመቦ አህጉራተ ዓለም ለይዑር ከመ ከልብ ርሒቦ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ሥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ሥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ሥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ሥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ሥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ሥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ሥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ሥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። እግዚአብሔር ልዑል ይባርከ ወያርግዕ ጽላሊከ እግዚአብሔር ታማኝ ሰረት። እግዚአብሔር ልዑል ይባርከ ወያርግዕ ጽላሊከ እግዚአብሔር ታማኝ ሰረት። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ሥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ሥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ሥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። እግዚአብሔር ልዑል ይባርኪ ወአርግዕ ጽላሎኪ፣ እግዚአብሔር ይፍታ እማእሰረ ኃጢአት። እግዚአብሔር ልዑል ይባርኪ ወአርግዕ ጽላሎኪ፣ እግዚአብሔር ይፍታ እማእሰረ ኃጢአት። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ኣብ ወወልድ ወመንፈስ ቅዱስ ጽሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ኣብ ወወልድ ወመንፈስ ቅዱስ ጽሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ኣብ ወወልድ ወመንፈስ ቅዱስ ጽሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ኣብ ወወልድ ወመንፈስ ቅዱስ ጽሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ኣብ ወወልድ ወመንፈስ ቅዱስ ጽሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ኣብ ወወልድ ወመንፈስ ቅዱስ ጽሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ኣብ ወወልድ ወመንፈስ ቅዱስ ጽሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ኣብ ወወልድ ወመንፈስ ቅዱስ ጽሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ኣብ ወወልድ ወመንፈስ ቅዱስ ጽሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ኣብ ወወልድ ወመንፈስ ቅዱስ ጽሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ኣብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንኅል ጥቅመ ኃጢአትየ ወኃጢአተ ኩሉ ሕዝብከ። ተአምር ወመንክር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ሰማዕያን ወአንባቢ ለዓለመ ዓለም አሜን። ወሀሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ወፍሥሓሆሙ ለእስራኤል። ወመንፈስ ቅዱስ ላዕሌሁ ወአርአዮ መንፈስ ቅዱስ ከመ ኢይመውት ዘእንበለ ይርአይ መሲሖ ለእግዚአብሔር። ወወሰዶ መንፈስ ምኵራበ ወሶበ አብእዎ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበሕጉ ተወክፎ ውእቱ ወአንበሮ ውስተ ሕፅኑ ወባረኮ ለእግዚአብሔር ወይቤ ይእዜ ትስዕሮ ለገብርከ በሰላም እግዚኦ በከመ አዘዝከ እስመ ርእያ አዕይንትየ አድኅኖተከ ዘአስተዳሎከ ቅድመ ኩሉ ሕዝብከ ከመ ትክሥት ብርሃነ ለአሕዛብ ወክብረ ለሕዝብከ እስራኤል። ወዮሴፍሰ ወእሙ ያነክሩ በእንተ ዘይነብብ ላዕሌሁ። ወባረኮሙ ስምዖን ወይቤላ ለእሙ ማርያም ናሁ ዝንቱ ሕፃን ሥዩም ለድቀቶሙ ወለተንሥኦቶሙ ለብዙኃን እምውስተ ደቂቀ እስራኤል ወለትእምርት በዘይትወቀሱ ወለኪሰ ይበውእ ውስተ ልብኪ ኵናተ ኑፋቄ ከመ ይክሥት ሕሊናሆሙ ለብዙኃን። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ተሞክቦ አማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ቁም ይትዋቀሱ በእንቲአየ ተኰርዖትከ በብዝኅ ተሠይጦትከ ከመ ገድል በኅዳጥ ብሩር። ሃሌሉያ። ሣህለ ምሕረትከ ኢየሱስ አድኅነነ እምተሐጕሎ ሥጋ ወነፍስ። ስብሐት ለከ ኢየሱስ። በአፈ ኩሉ ውዱስ። ስብሐት ለከ ኢየሱስ። ለዕሩቃን ልብስ። ስብሐት ለከ ኢየሱስ። ቅዳሴ ሥጋ ወነፍስ። ስብሐት ለከ ኢየሱስ። ዘይትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና። ንጹህ ኢኻ እሞ ኣንጽሃና። ከምቶም ተዓረቅካዮም ተዓረቐና። ከምቶም ብዓይኒ ምሕረትካ ጠመትካዮም ንዓና ድማ ብዓይኒ ምሕረትካ ጠምተና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ስለዛ መዓልቲ እዚኣ ድማ ነመስግነካ። ደም ኩሎም ስዋኣትና ተቐቢልካ ነዛ መዓልቲ እዚኣ ስለ ዝሃብካና ነመስግነካ። ነታ ዝሃብካና መዓልቲ እግዚኣብሔር ኣምላኽና ንዓኻ ነመስግነላ። ንሕና ድማ ብፍቕሪ ብሰላም ብምትሕልላይ ብፍትሒ ብሓቂ እንነብረላ መዓልቲ ግበረልና። ኣሜን። ካብዚ እንነብሮ ዘለና ናብራ ቀይረልና። ቅዱስ እግዚኣብሔር ኣምላኽና ካብ ኣብ ነንሓድሕድና ምንኽኻስ እቶም ዝሓለፉ ነዛ መዓልቲ እዚኣ ዝሃቡና ብፍቕሪ ብምትሕልላይ ብሰላም ክንነብር እምበር ከምዚ እንነብሮ ዘለና ክንነብር ኢሎም ኣይኮኑን በጃ ኣሕሊፎምልና እሞ ንዓና ንዘለና ልቢ ሃበና። ኣሜን። ነቲ ክቡር ተቐበልናዮ ኣኽቢርና ክንሕዞ ብኽብሪ ድማ እግዚኣብሔር ኣምላኽና ክንነብረሉ ንስኻ ርድኣና። ልብን ምስትውዓልን ዓድለና። ኣብ ሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ ንኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ ተጸጋ። እግዚኣብሔር ምሳኺ እዩ፣ ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ። ስሉስ ቅዱስ መሐረነ። ኦ ስሉስ ቅዱስ ተሳሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለኣለም ዓለም። ተንሥኡ ለጸሎት። ተሳሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእዩ ዘለኹም ቅዱሳት ነቢያትን ጻድቃንን ደለዩ ግና ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹም ዝሰምዓ ዘላ ኣእዛንኩም ብፁዓት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ ወንጌል ቅዱስ። ትሠምር መሥዋዕተ ጽድቅ መባኒ ወቁርባነኒ አሜሃ የዐርጉ ውስተ ምሥዋዒከ አልህምት። መሥዋዕተ ጽድቅ መባኒ ወቁርባነኒ አሜሃ የዐርጉ ውስተ ምሥዋዒከ አልህምት። ትሠምር መሥዋዕተ ጽድቅ መባኒ ወቁርባነኒ አሜሃ የዐርጉ ውስተ ምሥዋዒከ አልህምት። ትሠምር መሥዋዕተ ጽድቅ መባኒ ወቁርባነኒ አሜሃ የዐርጉ ውስተ ምሥዋዒከ አልህምት። ትሠምር መሥዋዕተ ጽድቅ መባኒ ወቁርባነኒ ትሠምር ውስተ ምሥዋዒከ አልህምት። ሃሌሉያ። ቁሙ አጽምዑ ወንጌለ ቅዱሰ ወመድኃኒነ ኢየሱስ ክርስቶስ። ቅዱስ በአማን ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ ወአምላኪየ ኩሉ ግዜ። ኩሉ ግዜ መሓረና፣ ኩሉ ግዜ ድማ ቅረበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና፣ በዓልና ባርኸልና፣ ቀድሰልና። ኣብ ሰማያት ትነብር ኣቦና ንበል። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ፣ ብሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስተ ወጽድቆ ዘአወፍየነ ኣወፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑ። በዓል እዚ ናይ ጎይታናን መድሓኒናን ኢየሱስ ክርስቶስ እዩ። ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ወንጌለ ዮሃንስ ምዕራፍ 14 ካብ ቁጽሪ 27 ክሳዕ ፍጻሜ። ሰላመይ ኣሓድገልኩም፣ ሰላም ኣሓድገልኩም፣ ሰላመይ እውን እህበኩም ኣለኹ። እቲ ኣነ ዝህበኩም ዘለኹ ከምቲ ዓለም እትህቦ ኣይኮነን። ልብኹም ኣይሸበርን ኣይሰንብድን። ኣነ ክኸይድ ናባኻትኩም ክምለስ እየ ከም ዝበልኩኹም ሰሚዕኹም ኣለኹም። ካባይ ኣቦይ ይዓቢ እዩ እሞ፣ ተፍቅሩኒ እንተትኾኑስ ናብ ኣቦይ ብምኻደይ መተሓጎስኩም ነይርኩም። ሕጂ ድማ ምስ ኮነ ምእንቲ ክትኣምኑስ ከይኮነ ነጊረኩም ኣለኹ። ገዛእ እዛ ዓለም እዚኣ ይመጽእ ኣሎ እሞ ኣባይ ሓንቲ እኳ የብሉን። ደጊም ምሳኻትኩም ብዙሕ ኣይዛረብን እየ። ግናኸ ኣነ ነቦ ከም ዘፍቅሮን ከምቲ ኣቦ ዝኣዘዘኒ እውን ከም ዝገብርን ዓለም ምእንቲ ክትፈልጥሲ ከምዚ ይኸውን ኣሎ። ተንስኡ ካብዚ ንኺድ። ብወዲ ዝኣምን ናይ ዘለኣለም ህይወት ኣለዎ። ንኣምን ቃለ ቅዱስ ወንጌል። መጽሐፈ ኪዳን ዘነገሮም እግዚእነ አምላክነ መድኃኒነ ኢየሱስ ክርስቶስ። በረከተ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ እግዚኦ። ስብሐት ለእግዚአብሔር። ርቱዕ ይደሉ። ኦ ጐይታ፣ ንዓኻ ኩሉን ዝፈጠርካን ዘይትረአ ኣምላኽ፣ ብኩልንትናና ነምልኸካ ኣለና። ኦ ንኩሉ ጥዋሕያ ዝኾንካ ጐይታ፣ ናይ ንግሆ ምስጋና ንውፍየልካ ኣለና። በዓል ብዙሕ ምሕረት ናይ ነፍሲ ፈጣሪያ ዝኾንካ ኣምላኽ፣ ቅድሚ ምፍጣር ዓለም ካብ ኣብ ዝተወለድካ ነመስግነካ ኣለና። ኣብ ቅዱሳኑ ዝዓርፍ ናይ ብሕቲ ቃል ኢኻ። ንስኻ ብዘየቋርጽ ምስጋናን ብዓርቢ ሰራዊት መላእኽትን ትምስገን ኢኻ። ብኢድ ዘይተፈጠርካ፣ ብኣፍ ዝፈጠርካ፣ ንጹህን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካና፣ መምርሒኻ ዘይጠፍእ ብርሃን ኣስተስፈኻና። ንዓኻ ምስጋናን ክብርን ቅድስናን ነቕርብ ኣለና ጐይታ። ንሕና ባሮትካ ንጹህ ምስጋና ንውፊ ኣለና፣ ህዝቢ ኸኣ ንዓኻ የመስግኑ ኣለዉ። ኪያከ ንሴብሕ እግዚኦ። ኦ ኣምላኽ ብርሃን ህይወት ዝፈጠርካ፣ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ፣ ንነፍሲ ዝፈጠረ መዝገብ ጥበብ ረዳ መንፈስ ቅዱስ ኣብ ዘብት መምህር ቅዱሳንን መሰረት ዓለምን ዝኾንካ ጸሎት ንጹሃን ትቕበል ወልድ ዋሕድና ኢኻ ነመስግን ኣለና። ቀዳማይ በኹርና የብቀነ ዘመን ንጽውዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ፣ ጻጽዮን ቁንቁንን ዘየባላሹ ሃብቲ ዘለዎ፣ ነቶም ብፍጹም ልቢ ዝኣምኑኻ እትህብ፣ ንመላእኽቲ ከመስግኖ ዘፍቶም ዓለም ከይተፈጥረ ዝነበረ ዘይጠፍእ ህላዊ ናብራን ኢኻ። ነቲ ኣባና ዝነበረ መዝገብ ጽልማት ኣርሒቕካ ፈቐዶ ኣቦኻ ኣብራህካልና። ካብ መዓሙቕ ጸልማት ናብ ብርሃን ኣውጻእካና፣ ካብ ሞት ኣድሒንካ ህይወት ሃብካና፣ ካብ ባርነት ሓራ ኣውጻእካና። ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና፣ ብወንጌል መራሕካና፣ ብነቢያት እውን ኣዘዝካና። ኦ ኣምላኽ ባዕልኻ ኢኻ ዘቕረብካና። ስለዚ ኦ ጎይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይ ምቁራጽ ኩሉ ሳዕ ከነመስግን ብርሃን ኣባና ህዝቢ እውን ንዓኻ ይውድሱ ኣለዉ። ኪያከ ንዌድስ እግዚኦ። ምስ ኣቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለኣለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኦ ነፍሲ ኩሎም ነፍሳት ጻድቃን ብኣኻ ጸኒዖም ነብሩ። መናፍስቲ ዘምጽእዎ መሓስም ኣባላት ካባና ዛዳኻ ካብ ትብኣት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ ምድሓን ዘሎ ዘጉየ መጎይ ዝኾንካና ንስኻ ኢኻ። ነቶም ኣብ ባሕሪ ጭነቑ እተድሕን፣ ነቶም ኣብ ምድረ በዳ ዘለዉ ካብ ጸጋኻ እተሕዊ፣ ነቶም ኣብ ጽኑዕ ማእሰርቲ ዘለዉ ካብ ምሳቶም እትነብር፣ ካብ ማእሰርቲ መዝፈታሕካና፣ ንመሳኪን ዝበኺ ንዝናዘም፣ ነቶም ዝጸምኡ ድማ ብመስቀሉ ዝብጀዎም፣ ነቶም ኣብኡ ዝተወከልና ኩሉ መዓት ካባና ዝመልስን ዘርቅን ንስኻ ኢኻ። ኦ ጎይታ፣ ነቢያትን ሃዋርያትን ብኡ ንዘመስግኑኻ ንዓኻ ንውድስን ነመስግነካን ኣለና። ኣብ ማህደር ህይወት ምእንቲ ከነዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና። ኦ ጎይታ፣ ንኹሉ ንኣሽቱን ንዓበይትን መመሓደርን ንህዝብን ንጓሳን መጓስያን ብምሕረትካ ሓሉ። ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ቅድሚ ዓለም ምስጋና ንኣብን ንወልድን ንመንፈስ ቅዱስን ይግባእ፣ ሎምን ኩሉ ሳዕን ውሉድ ወለዶን ዘይውዳእን ዘለዓለም ዓለም ለዓለም። ወለትውልደ ትውልድ ዘኢየኀልቅ ለዓለመ ዓለም። ኣሜን። ጸጋ ዘእግዚአብሔር የሀሉ ምስለ ኩልክሙ። ምስለ መንፈስከ። ሰብሖ ለአምላክነ። ርቱዕ ይደሉ። አጽንዑ ህሊና ልብክሙ። ብነ ኀበ እግዚአብሔር አቡነ ዘበሰማያት። አቡነ ዘበሰማያት ኣቡነ ዘበሰማያት ኢታብአነ እግዚኦ ውስተ መንሱት። እግዚኣብሔር ኣብ ወሃብ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ፣ ናብ ህይወት ዝመርሕ፣ ዘይሓልፍ ሓጎስ ዝህብ፣ ካብ መንከብ ጸልማት ዘውጻኻና፣ ዘይርከብ ብርሃን ከኣ ጸገኻና፣ ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና፣ ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልና ኸኣ ዝምርምር፣ ከይለመንናዮ ዘድልየና ፈሊጡ ፍቓዱ ይህበና፣ ብዘይ ምጥርጣር ክንጽውዕ ከለና ሰምዓና። ዘይምርመር ብርሃን ንጉስ ሰራዊት ሰማያት እዩ፣ ናይቶም ሓዚሮም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ። ኦ ጎይታ፣ ንልምነካ ኣለና፣ ስምዓና፣ ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጎይታ፣ ንሕና ባሮትካ ነመስግነካ ኣሎና። ኪያከ ንሴብሕ እግዚኦ። ኦ ጎይታ ኢየሱስ ክርስቶስ፣ ለመናና ስምዓና። ንኣባሳት ካህን፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወዪ፣ ንጸማማት ፈውሲ ኾንካዮም። ንዘለፎ ንጸልማት ከኣ ሳቐዮ። ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራት እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ፣ ብምድሪ ፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ንነፍሲ ዝመለስካ ንስኻ ኢኻ። ንኹሉ ድማ በብዘለዮ ኣቐዲምካ ሓለኻ። ንመላእክቲ ዝፈጠርካ ብኹሉ ገጽ ዓለም ንምድሪ ዝፈጠርካ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላእኸ። ዝህላዌ ዘይበርስን ዘይምርመርን ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ፣ ስምካ እውን መስተንክር እዩ። ኦ ጎይታ፣ ምእንቲ እዚ ንሕና ባሮትካ ንውድሰካ ኣሎና። ኪያከ ንዌድስ እግዚኦ። ኦ ጎይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና፣ ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ መንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእከልና ክንኳ ድማ ዓረቅካና። ጎይታ፣ ነቶም ዝልምኑኻ ስምዓዮም። ኦ ጎይታ፣ እዞም እንልምነካ እውን ኣይንከሰስ፣ ኣብ ግዜ ክስስ ኣብ ልዕሊ ጸላኢና ዓወት ይሃልወና። ካብ ምጥላእ ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለም ንጉስ፣ ስማዕ፣ ንመበለት ኣጸናንዕ። ንዘኽታማት ከኣ ተቐበል፣ ብሓጢኣት ንርኹስ ሕብረት ከኣ ኣንጽህ። ናይ ዓያሹ ኣለብም ንጥፍኣት መለስ፣ ኣብ ቤት ማእሰርቲ ንዘለዉ ኣድሕን። ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ንኹልና ጸግዒ ኩነና። ወለኩለነ ኩን ጸወነ እስመ ለከ እግዚኦ ኣምላክነ መንግስት ብሩክ። አሜን። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክነ። ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንዓኻ ንኣ መሰረት ጥበባትን ዓቃቢ ኣልባብናን ዓይኒ ልብናን ዘብራህካልና፣ ጸልማት ሕልናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ እንትፋት ወፈይ ናይቲ ሰብ ብመስቀል ወድኻ ደሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ ብሞት ወድኻ እንተበጀኻዮ፣ ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጐይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጐይታ ዘኣጋእዝቲ ብኣኮቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ስጋ እተገልጸ ቃል ካብ ባሮት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ጐይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸለለ ክርስትያን ቅኑዕ መራሒ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናመስገና ብኡ ብኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቑር ወድኻን ጐይታና ኢየሱስ ክርስቶስ ብኡ ምስጋናን ጽንዓትን ዘለካ ንዘለኣለም ዓለም ንፈቱ ለከ ስብሐተ ዘለዓለም። ኣሜን። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ይደልዎሙ ለአብ። ስብሐት ለወልድ ፈወሰነ እምጽኑዕ ሕማም። ይደልዎ ለወልድ። ስብሐት ለመንፈስ ቅዱስ ለዘሐወጸነ ይደልዎ እምአርያም። ለመንፈስ ኣሜን ቅዱስ። ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲት ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና፣ በዓልና ባርኸልና፣ ቀድሰልና። ቅዱስ እግዚኣብሔር ኣምላኽና፣ ደም ኩሎም ስውኣትና ተቐቢልካ፣ ነዛ መዓልቲ እዚኣ፣ ነዛ ዓባይ መዓልቲ ሂብካና ኢኻ እሞ ነመስግነካ። ነታ ዝሃብካና መዓልቲ ድማ ንሕና ኣዕቢና ርኢና፣ ንዓኻ እናዕበና፣ ንዓኻ እናመስገና፣ ኣብ ነንሓድሕድና ድማ ብፍቕሪ ብሰላም ክንነብረላ ንስኻ ሓግዘና። ቅዱስ እግዚኣብሔር ኣምላኽና፣ ካብ በረኻ ናብ ዓዲ፣ ካብ ስደት ድማ ናብ ሃገር ተመለስናላ ነርና፣ ግናኸ ኣተሓሕዛ ኣይከኣልናን እሞ፣ ስደትና፣ ምብታንና፣ ምፋርና፣ ሕሰምና ድማ መሊሱ ከፊኡ ኣሎ እሞ፣ እግዚኣብሔር ኣምላኽና፣ ንስኻ ነቲ ዝገበርካልና፣ ነቲ ዝሃብካና እናዘከርና፣ ንዓኻ እናኣመስገንና፣ ብሓድነት ክንነብር ሕጂ እውን ጸጋኻ ኣብዝሓልና። ነቶም ኣብ መሪሕነት ዘለዉ ድማ ንኹሎም ንልቦም ተንክፈልና። ቅዱስ እግዚኣብሔር ኣምላኽና፣ ብፍትሒ፣ ብርትዒ፣ ብሓቂ ክመርሑን ከመሓድሩን ድማ መንፈስ ቅዱስካ ልኢካ ሓሳቦም ለውጠልና። ከምቲ ንሃዋርያት ዝመሃርካዮም፣ ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ገጸ መስቀሉ ወሀብተ ረድኤቱ ወትረ ይርሐቅ እምኔየ ወእምነ ኩልክሙ። እግዚኦ መሐረነ። መሐረነ። በእንተ ማርያም መሐረነ ክርስቶስ። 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 በእንተ ሚካኤል መሐረነ ክርስቶስ። እንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሃሌሉያ። ማርያም ምሕረተ ወልድኪ ሐውፀነ ማርያም ሰአሊ ለነ ማርያም። ወኩሎ ሌሊት ኃጢአት ዘገበርነ በእንተ ማርያም እግዚኦ ኣውርድ ምሕረትከ በላዕሌነ። እግዚኦ ኣቅርብ መዓተከ እምኔነ። እግዚኦ ዕቀቦሙ ለኩሎሙ ሕዝበ ክርስቲያን። እግዚኦ ኣዕርፍ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን። እግዚኦ ዕቀቦ ለርእሰ ሊቃነ ጳጳሳትነ አቡነ እንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ከም ምሕረትካ እምበር ከም በደልና ኣይትኺደና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ምስ ቅዱሳንካ ዝኣተኻዮ ኪዳን እናዘከርካ ድማ ምሕረትካ ኣውርደልና። ሰላምካ ሃበና። ስለዛ መዓልቲ እዚኣ ድማ ነመስግነካ። ኣውደ ዓመትና ባርኸልና፣ ቀድሰልና። ደም ወገናትና ተቐቢልካ ናጽነት ዝሃብካና፣ ካብ በረኻ ናብ ዓዲ ዘእተኻና መዓልቲ እሞ ክብርን ምስጋናን ንዓኻ ይኹን። ንስኻ ኩሉ ገርካልና ኢኻ። ንሕና ኢና ኣምላኽና ነቲ ደም ኣሕዋትና ተቐቢልካ ዝሃብካና ናጽነት፣ ዝሃብካና ክብሪ፣ ዝሃብካና ሓድነት መሓዙ ጠፊእና፣ መሊስና ስደትና፣ ምብትታንና በዚሑ ዘሎ እሞ ቅዱስ እግዚኣብሔር ኣምላኽና፣ ሕጂ እውን ነቲ ዝሃብካና ክቡር ነገር ኣኽቢርና ንኽንሕዞ ንኹልና ልቢ ሃበና። ንኹልና ምስትውዓልካ ክሰተልና። ንኹልና ዓይነ ልቡናና ኣብርሃልና። ካብ ዓቢ ክሳዕ ንእሽተይ፣ ካብ መራሒ ክሳዕ ተመራሒ፣ እዛ ዕለት እዚኣ ክንዝክር ከለና እንታይ እዩ ዋጋኣ? እንታይ እዩ ተኸፊልዋ? እንታይ ኢኸ ተደኺምዋ? ሓሲብና ኣስተንቲንና ብምትሕልላይ ክንነብረላ እስኻ ሓግዘና። ሃገርና ሃገር ሰላም፣ ሃገር ሽሻይ፣ ሃገር በረኸት፣ ሃገር እምነትን ሃይማኖትን፣ ሃገር ጾምን ጸሎትን፣ ሃገር ፍትሕን ርትዕን ግበረልና። ቅዱስ እግዚኣብሔር ኣምላኽና፣ እቲ ዝሓለፈ ዘመን ናይ ቅልውላው ይኣኽለኩም ኢልካ፣ ካብ ሕጂ ንዝመጽእ ዓመት እግዚኣብሔር ኣምላኽና ኩሉ ነገርና ተቐይሩ ኣብ ዘዘለናዮ ኮይንና ንዓኻ እናኣመስገና እነብዕላ መዓልቲ ግበረልና። ዝመረረ ዝጥዕመሉ፣ ዝጎበጠ ዝቐንዓሉ፣ ዝጸልመተ ዝበርሃሉ ዓመት ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ተገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚኣብሔር ይቀበሎ፣ ብሰማይ ይዕረግ። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ሓዲርኩም? ከመይ ኣርፊድኩም? እግዚኣብሔር ኣምላኽና ዝተመስገነ ይኹን። ንኹልኹም ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። እንኳዕ ድማ ናብዛ ዓባይ መዓልቲ በዓል ናጽነት ሃገርና እግዚኣብሔር ብሰላም ብደሓን ኣብጽሓና። እግዚኣብሔር ኣምላኽና ስለ እዛ ዕለት እዚኣ እግዚኣብሔር ዝገበረልና፣ ስለ እዛ ዕለት እዚኣ እግዚኣብሔር ኣምላኽና ደም ኩሎም ወገናትና፣ መስዋእቲ ኩሎም ወገናትና ተቐቢሉ ነዛ መዓልቲ እዚኣ ዝሃበና፣ ሕጂ እውን እግዚኣብሔር ኣምላኽና ክብርን ምስጋናን ንዑ ይኹን። ነቶም ስለዛ መዓልቲ እዚኣ ኢሎም ዝሓለፉ ድማ እግዚኣብሔር ብብሩህ ገጹ ይቀበለልና። ሰንኪሎም ንዘለዉ እግዚኣብሔር ኣምላኽና ሓይልን ምርኩስን ይኹነልና። ዘኽቲሞም ንዘለዉ ድማ እግዚኣብሔር ንሱ ኣቦ ይኹነልና። ኣብ ኦሪት ዘጸኣት ምዕራፍ 12 ቁጽሪ 14፣ እዛ መዓልቲ እዚኣ ድማ ንመዘከርካ ትኹነልኩም፣ ንእግዚኣብሔር ከኣ ኣብዕልዋ፣ ሕጊ ዘለኣለም ገርኩም ንውሉድ ወለዶ ኣብዕልዋ። እዚ እግዚኣብሔር ኣምላኽና ንእስራኤላውያን ድሕሪ ናይ 430 ዓመት ናይ ባርነት፣ ናይ ጭቆና፣ ናይ ሕሰም፣ ናይ መከራ ግዜ ይኣኽለኩም ኢሉ ካብ ናይ ባርነት ግብፂ ኣውፂኡ ንዓዶም ናብ ምድሪ ተስፋ ከእትዎም ምስ ሓሰበ ንሙሴ ዝተዛረቦ ቃል እዩ። እዛ መዓልቲ እዚኣ ድማ ንመዘከርታ ትኹነልኩም፣ ንእግዚኣብሔር ከኣ ተብዕልዋ፣ ሕጊ ዘለኣለም ጌርኩም ድማ ንውሉድ ወለዶ ኣብዕልዋ። ሕጊ ዘለኣለም ጌርኩም ንውሉድ ወለዶ ኣብዕልዋ። መቸም ነፃነት ክንብል ከለና ኣርባዕተ ፊደል እየን፣ ንእሽተይ እያ ትመስል። ብኣ ከተስተንትን፣ ብኣ ክትሓስብ፣ ዝተደኽሞ፣ ዝተኸፍለ ዋጋ፣ ዝፈሰሰ ደም፣ ዝጠፍኣ ነፍሳት ስሊኣ ክትርኢ ከለኻ ግና ቀሊል ኣይኮነን እሞ፣ ከምቲ እግዚኣብሔር ካብ ባርነት ንደቂ እስራኤል ከውፅኦም ከሎ ዝተዛረቦ፣ ንሕና ድማ ካብ በረኻ ንዓዲ፣ ካብ ባርነት ናብ ናጽነት፣ ካብ ገዛእቲ ድማ ሓራ ዝኾናላ መዓልቲ እያ እሞ፣ ሕጊ ዘለኣለም ጌርና ንእግዚኣብሔር እናኣመስገና ንውሉድ ወለዶ ከነብዕላ እዩ እግዚኣብሔር ዝደልየና። እሞ ከምኡ ጌርና ዶ ነብዕላ ኣሎና? ደጊሙ ኣብ ኦሪት ዘጸኣት ምዕራፍ 13 ቁጽሪ 3፣ ሙሴ ድማ ንህዝቢ በለ፣ እግዚኣብሔር ብሓያል ኢድ ካብኣ ኣውፂእኩም እዩ እሞ፣ ነዛ ካብ ግብፂ ካብ ባርነት ዝወፃእኹምላ መዓልቲ እዚኣ ዘክርዋ፣ ብኹዕ ኸዓ ኣይበላዕ ኢሉ። ዘሎ ንህዝቢ በለ፣ እግዚኣብሔር ብሓያል ኢድ ካብ ኣውፂእኩም እዩ እሞ፣ ነዛ ካብ ግብፂ ካብ ባርነት ዝወፃእኹምላ መዓልቲ እዚኣ ዘክርዋ፣ ብኹዕ ድማ ኣይበላዕ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንሕና ብኸመይ ነብዕላ ኣለና? ንሕና ብኸመይ ሒዝናያ ኣለና? ንሕና ኸ ብኸመይ ንነብረላ ኣሎና? ቃል እግዚኣብሔር ኣምላኽና ክንሪኦ ከለና እዚ ንሰምዖ ዘለና እዩ። እቶም ስለዛ መዓልቲ እዚኣ ዝሓለፉ ድማ እንታይ እናበሉ እዮም ሓሊፎም? ከመይ ክንነብር ኢሎም እዮም ሓሊፎም? ናብራና እዚ ዘለናዮ ኣለናዮ ምንባርና ዝንነብሮ ዘለና ኣይኮነን። ቃሎም ከምኡ ይኮነን፣ ሓሳቦም እውን ከምኡ ይኮነን። እግዚኣብሔር ዝብለና ዘሎ ድማ ከምኡ ኣይኮነን። ምኽንያቱ እዛ መዓልቲ እዚኣ ንሓደ ኣይትቐርቦ፣ ንሓደ ኣይትርሕቆ። ገዛ ከፈተ ዋጋ ዝኸፈለላ፣ ደም ኩሉ ዝፈሰሰላ፣ ስጋ ኩሉ ዝተቆርሰላ፣ ተፈርተተላ፣ ኩሉ ድማ ዝሰንከለላ እያ። እሞ ኩልና ከመይ ንነብር ኣለና? ክር ከለና ነቲ ንሳቶም ዝሃቡና ናጽነት እናኣጸልመትና፣ ነቲ ንሳቶም ዝሃቡና ብሓድነት ክንነብረሉ ብትዕትዕ ኢልና ከለና ዲና ንዓታቶም እናዘከርና በዓል ናጽነት ኢልና ናይ ብሓቂ ከነኽብር ሕጂ እውን ንመለስ። ሓደ ዝገርም ቃል እግዚኣብሔር ኣምላኽና ብንኣፍ ነቢይ ኢሳይያስ ገይሩ ከምዚ ይብለና። ኣብ ትንቢት ኢሳይያስ ምዕራፍ 9 ቁጽሪ 21፣ ምናሴ ንኤፍሬም፣ ኤፍሬም ከኣ ንምናሴ ይበልዖ። ሓቢሮም ንይሁዳ ይቃወምዎ። ምስናይ እዚ ኩሉስ ቁጥዓኡ ኣይተመልሰን፣ ኢዱ እውን ጌና ተዘርጊሓ ኣላ። ምናሴ ንኤፍሬም፣ ኤፍሬም ድማ ንምናሴ በሊዕዎ። መን እዮም ኤፍሬምን ምናሴን? ደቂ ዮሴፍ እዮም። ነንሕድሕዶም እንታይ ኮይኖም? ተባሊዖም። ምናሴ ንኤፍሬም፣ ኤፍሬም ድማ ንምናሴ በሊዕዎ። ሓቢሮም ክልቲኦም ድማ ነቲ ዓሌቶም ንይሁዳ ድማ እንታይ ገረሞ? ይቃወምዎ ይብል። እዚ ቃል እዚ ንዓና እዩ ዝመስል ሎሚ። ዝበልዓሉ፣ ኤርትራዊ ንኤርትራዊ ዝቃወመሉ፣ ኤርትራዊ ንኤርትራዊ ኣሕሊፉ ዝህበሉ፣ ኤርትራዊ ንኤርትራዊ ድማ ዝዋናጀለሉ ግዜ ኢና ዘለና። እሞ ከምዚ እናበልና ነዛ ናጽነት ክንዝክራ ከለናስ ጽቡቕ ድዩ? ንሰማእታት ዘቕስን፣ ንእግዚኣብሔር ዘሐጉስ፣ ንዓና ድማ ናይ ብሓቂ ደስ ዘብል ማለት ድዩ? እዚ ንሕና ነብዕሎ ዘለናን እቲ ከነብዕሎ ዝግብኣና ኣገባብን ብኸመይ እዩ ዘሎ? ጸልማት ኩሉ ተጻዊሮም ንሕና ብሰላም ክንነብር፣ ንሕና ድማ ብሓድነት ክንነብር ዝሃቡና ናጽነት እግዚኣብሔር ዝረድኣና ንሕና እንታይ ንገብረሉ ኣለና? ልክዕ ከምቲ ምናሴ ንኤፍሬም፣ ኤፍሬም ድማ ንምናሴ ይበልዖ ዝተባህለ፣ ሎሚ ነንሕድሕድና እንታይ ኢና ንኸውን ዘለና? ንባላላዕ ኢና ዘለና። መን ይበሊዕና? ኣብ ውሽጢ ሃገር፣ ኣብ ጎዳጉዲ፣ ኣብ ቤት ማእሰርቲ መን ይበልዓና ኣሎ? ደት እውን ፍቕሪ ስኢና ንባላዕ ዘለና። መን እዩ ዘባልዓና ዘሎ ነንሕድሕድና? ንማንም ሰብ ኢድና ዊጥ ነብለሉ የብልናን። ኩልና ነንነብስና ኢና ኣእዳውና ዊጥ ከነብለላ ዘለና። እሞ ሕጂ እውን ነዛ ዓባይ መዓልቲ እዚኣ፣ ነዛ ዋጋ እተኸፍላ መዓልቲ እዚኣ፣ ነዛ እግዚኣብሔር ድማ ደሞም ንዝፈሰሱ፣ ንዝደኸሙ ርእዩ ብጸሎት ወለዲ ነዛ መዓልቲ እዚኣ ዝሃበና፣ ሕጂ እውን ካብ ምብልላዕ ንውፃእ። ምናሴን ኤፍሬምን ኣይንኹን። ከምቲ ንሳቶም ነንሕድሕዶም እተባላልዑ፣ ንሕና እውን ነንሕድሕድና ኣይንባላላዕ። ከምቲ ምናሴን ኤፍሬምን ንይሁዳ ዝተቃወምዎ፣ ንሕና ድማ ነንሕድሕድና ኣይንዋናጀል ክንብል ከለና፣ መዓልቲ ናጽነት ከመይ እያ ክትከውን ዘለዋ? መዓልቲ ፍቕሪ፣ መዓልቲ ምትሕልላይ፣ መዓልቲ ምስጋና፣ መዓልቲ ምክብባር፣ መዓልቲ ፍትሕን ርትዕን ወዘተ እያ ክትከውን ዘለዋ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሕጂ እውን ንሕና ከመይ ገርና ከነብዕሎ ከም ዘለና በዚ ቃል እዚ ክንከይድ ይግባአና። ከምቲ ምናሴ ንኤፍሬም፣ ኤፍሬም ድማ ምናሴ በልዖ ዝተባህለ ይኣኽለና፣ ነንሕድሕድና ተባላላዕናሉ። ጓና ዝኾንናሉ። ሕጂ እውን ኣብ ስደት ዘለና ብዓዲ ንሓስብ ኣይጠዓመና፣ ኣብ ዓዲ ዘለዉ ድማ ኣይጠዓሞምን። መን እዩ ዘየጥዕሞ ዘሎ? ንሕና ባዕልና እምበር፣ እቶም ዝሓለፉስ ክጥዕመና ኢሎም እዮም ሓሊፎም። እዮም ሓሊፎም። ብሰላም ክንነብር እዮም ሓሊፎም። እሞ ሎሚ ምናሴ ንኤፍሬም፣ ኤፍሬም ድማ ንምናሴ በልዖ ዝበለ፣ ሎሚ ነንሕድሕድና ኢና ንባላላዕ ዘለና። እሞ በዚ ክቡር መዓልቲ እዚ እግዚኣብሔር ከውፅኣና ሰናይ ፍቓድ ይኹነልና። ንእግዚኣብሔር ንለምን፣ እግዚኣብሔር ክልውጠና፣ እግዚኣብሔር ውሽጢ ውሽጥኹም ክልውጥ፣ እግዚኣብሔር መገደይ መገድኹም ከቕንዕ፣ ሕጂ እውን ንእግዚኣብሔር ንለምን። እነመስግነላ፣ ሕድሪ ስውኣት እንዝክረላ፣ ቃሎም እነተግብረላ መዓልቲ እያ ክትከውን ዘለዋ። እሞ ንሕና ግና ከመይ ኣለና? ዘጸኣት ምዕራፍ 13 ቁጽሪ 9ን 10ን፣ እግዚኣብሔር ብሓያል ኢድ ካብ ግብፂ ውፅኢካ እዩ እሞ፣ ሕጊ እግዚኣብሔር ምእንቲ ኣብ ኣፍካ ክኸውን፣ ኣብ ኢድካ ንምልክት፣ ኣብ መንጎ ዓይንኻ ድማ ንመዘከሪ ይኹን። ነዚ ሕጊ እዚ በቲ ምዱብ ግዚኡ ዓመት ንዓመት ሓልዎ። ዓመት ንዓመት እኮ ንዝክራ ኢና። ባንዴራ ንዝርግሕ፣ እንኳዕ ኣብፅሓና ንበሃል። ብኸመይ ኢና እንኳዕ ኣብፅሓና ንብል ዘለና? ዘሎ ሕጊ እግዚኣብሔር ምእንቲ ኣብ ኣፍካ ክኸውን፣ ኣብ ኢድካ ንምልክት፣ ኣብ መንጎ ዓይንኻ ድማ ንመዘከሪ ክኹነልካ፣ ነዚ ሕጊ በቲ ምዱብ ግዚኡ ዓመት ንዓመት ሓልዎ። ብኸመይ ኢና ንሕልዋ ዘለና? ብኸመይ ኢና ነኽብራ ዘለና? ብኸመይ ኢና ነብዕላ ዘለና? ንወዲ ስውእ እንዳደፋእና፣ ነደ ስውእ እናንባዕና፣ ስድራ ቤት ስውኦት መሬት እንዳፃሕተሩ ኣብ ሰቆቃዊ ከለዉ፣ ብንታይ ገደሰኒ ዲና ነብዕላ ዘለናስ? ዋላ ንዓታቶም እናዘከርና፣ ከም ዓቕምና ዝእለን እናኣለና፣ ተፋቒርና ንኣምላኽ እናመስገና ዲና ነብዕላ ዘለና? ኣይመስለንን። ከምኡ እንተዝኸውን፣ እዚ ንሪኦ ዘለና ኣባና ኣይምኾነን። ከምኡ እንተዝኸውን፣ ሃገርና ከምዚ መሲላቶ ዘላ ኣይምመሰለቶን። ሕጂ እውን እዝባ ንብለሉ ይኮናን። ካብ እግዚኣብሔር ስለ ዝረሓቕና፣ ካብ መገዲ እግዚኣብሔር ስለ ዝወፃና፣ ንእግዚኣብሔር ከይዘከርና ከመይ ገርና ስውኣት ክንዝክር? ንእግዚኣብሔር ከየኽበርና ከመይ ገርና ንሰብ ከነኽብር? ኩሉ ብትሕቲ እግዚኣብሔር እዩ። እሞ እግዚኣብሔር ኣኽቢርና ነቲ ደም ስውኣትና ተቐቢሉ እግዚኣብሔር ናጽነት ዝሃበና ኣኽቢርና ንስውኣትና ድማ እናዘከርና እናጸለና ሕድሮም እናጽናዕና ስድራ ቤቶም እናኣለና ነዛ መዓልቲ እዚኣ መዓልቲ ሓጎስ ክንገብራ ተኾይንና እቶም ውሉዶም ወለዶም ኣሕዋቶም ተሰዊዖሞም ዝዘኽተሙ ንዓታቶም እናሓጎስና ኣጆኹም እናበልና እናደገፍና እንተበዓልናያ ኢና እምበር እናተበላላዕና ተበዓልናያ ደኣ ንመን ኢና ከነዕሹ? ነብስና ጥራሕ ኢና እንዕሹ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሕጂ እውን ገና ዋጋ ክፈል እዩ ዘሎ። ናጽነት ብኽብሪ ብምስጋና ሒዝናያ ነርና ተንኸውንሲ፣ እዚ ድሕሪኡ ዝፈሰሰ ደምሲ ምፈሰሰ ዶ ነይሩ? እዚ ኣነ ንስኻትኩም ኣብ ስደት እንነብሮ ዘለናስ ኣብ ስደት ዶ ምነበርና ነርና? ሕሰብ፣ ነስተንትን። ምዕራፍ 4 ቁጽሪ 1 ከም ዝብለና፣ ኣቱም ደቂ እስራኤል ቃል እግዚኣብሔር ስምዑ፣ ሓቅን ሳህልን ፍልጠት ኣምላኽን ኣብቲ ሃገር የልቦን እሞ፣ እግዚኣብሔር ምስቶም ኣብቲ ሃገር ዝነብሩ ዘለውሲ እንታይ ኣለዎ ኢሉ ሆሴዕ ነገር ኣለዎ ኢሉ። ምኽንያቱ ኣብቲ ሃገር እንታይ ጠፊኡ? ሓቂ ጠፊኡ፣ ሳህሊ ጠፊኡ፣ ንኣምላኽ ምፍላጥ ጠፊኡ። እዚ ስለ ዝጠፍአሲ እግዚኣብሔር ምስቶም ኣብቲ ሃገር ዝነብሩ ህዝብሲ እንታይ ኣለዎ ኢሉ? ነገር ኣለዎ ኢሉ። ሎሚ እግዚኣብሔር ነገር ምሳይ ምሳኹም ምስ ኩሉ ህዝቢ ኤርትራ ኣለዎ። ስለምንታይ? ሓቂ ስለ ዘጥፋእና። ስለምንታይ? ሳህሊ ስለ ዘጥፋእና። ስለምንታይ? ፍልጠት ኣምላኽ፣ ፍርሓት ኣምላኽ ድማ ስለ ዘጥፋእና። እሞ ነገር ኣለዎ እግዚኣብሔር ይብል ኣሎ። ንእግዚኣብሔር ንረትዖት ኣይተገበርና ኢና፣ ሓቂ ተገበርና፣ ሳህሊ ተገበርና። ንዑ ፈሊጥና ድማ ናብኡ እንተተመለስና ኢና እምበር፣ ከምዚ እንሪኦ ዘለና ነገርና ፋይልና ዝዓጽዎ ዋላ ሓደ የለን። እሞ ምስቶም ኣብቲ ሃገር ዝነብሩሲ እግዚኣብሔር ነገር ኣለዎ ኢሉ። ኣይኮናን ንዛረብ ዘለና፣ ሎሚ ብኣና ኢና ንዛረብ ዘለና። ሎሚ እዚ ቃል እዚ ንደቂ እስራኤል ኣይኮነን፣ ሎሚ እዚ ቃል እዚ ንዓይ ንዓኹም እዩ። ምዕራፍ 2 ቁጽሪ 21፣ ኣቲ ሃገር እግዚኣብሔር ዓቢ ነገር ገይሩ እዩ እሞ ኣይትፍርሒ፣ ተሓጎሲ፣ ባህ እውን ይበልኪ ኢሉ። እግዚኣብሔር ዓቢ ነገር ገይሩ እዩ እሞ ኣይትፍርሒ፣ ተሓጎሲ፣ ባህ እውን ይበልኪ። ናይ ብሓቂ እዛ ዕለት እዚኣ እግዚኣብሔር ንሃገርና ዓቢ ነገር ዝገበረላ፣ ፍርሓትና ዝቐንጠጠልና፣ ባህ ከም ዝብለና ዝገበረልና፣ ዘሐጎሰና እያ። ናበይ ደኣ ኸደ ሎሚ እቲ ሓጎስ? ኣበይ ጠፍአ እቲ ባህታ? ኣይትፍርሑ ነይሩ። ሎሚ ግን ኣብ ዝኣተናዮ ቀባሕባሕታ ኣይኮንና ዘለና። ንሕና ደይኮንና ናብ ዓለም ምሉእ ተዘሪና ንድፋእ ዘለና። ሓጎስና ናበይ ጠፍአ? ባህታና መን ወሰዶ? እቲ ዓቢ ግብሪ እግዚኣብሔር ዝገበሮ ደኣ ሎሚ ናበይ ከደ? ኣቲ ሃገር እግዚኣብሔር ዓቢ ነገር ገይሩ እሞ ኣይትፍርሒ፣ ተሓጎሲ፣ ባህ እውን ይበልኪ። እሞ ሎሚ ሓጎስና መን ወሰዶ? ባህታና መን ወሰዶ? ትብዓትና መን ወሰዶ? እቲ ዓቢ ነገር እግዚኣብሔር ኣምላኽና ዝገበረልና ኣበይ ኣተወ? መን እዩ ተሓታቲ? ኣነን ንስኹምን ኢና ተሓተቲ። እግዚኣብሔር ዓቢ ነገር ገርልና እዩ። እግዚኣብሔር የሐጉስና እዩ። እግዚኣብሔር መዓልቲ ባህታ ገርልና እዩ። እግዚኣብሔር ድማ መዓልቲ ደስታ ገርልና እዩ እሞ ሕጂ እውን ነዛ መዓልቲ ደስታ እዚኣ፣ ነዛ መዓልቲ ሓጎስ እዚኣ፣ ነዛ ዓቢ ነገር ተገብረላ መዓልቲ ነቲ ዓቢ እግዚኣብሔር እናመስገና፣ ንስዋኣትና ድማ ምስጋና እንዳሃብና ብምትሕልላይ ክንነብር ሕጂ እውን እግዚኣብሔር ይሓግዘና። ካብ ናይ ቀል ዓለም ንውፃእ። ሻምፓኝ ምውላዕ ኣይኮነን ዘድሊ ዘሎ። ባንዴራ ተዓጢቅካ ምስሳዕ ኣይኮነን ዘድሊ ዘሎ። ኣብ ልብና ዘሎ ክፍኣት ከም ሻምፓኝ ቅድም ተተኩሹ ክወፅእ ኣለዎ። እውን ንዓና ይቕረ ይበለልና። ነዚ ዓባይ መዓልቲ እግዚኣብሔር ዝሃበና፣ ንእግዚኣብሔር እናዕበና፣ ስዋኣትና እናኽበርና፣ ጽጉማትና እናረዳእና ብፍቕሪ ብሰላም ክንነብር እግዚኣብሔር ሕጂ እውን ንዓይ ንዓኹም እብፅሓና። ኩሉ ተቐይሩ ከምቲ እግዚኣብሔር ዝደልየናን ከምቲ ሕድሪ ስዋኣትናን ገርና ንበዓል ናጽነት ከነኽብሮ ድማ እግዚኣብሔር ናይ ዝመጽእ ዓመት ሰባት ይግበረና። ነዛ መዓልቲ እዚኣ ኣብ ዋጋ ዕዳጋ ዘእትዋ ዋላ ሓደ የለን። ነገር ዝተኸፍለላ፣ ህይወት ዝተኸፍለላ እያ። ኣኽቢርካ ደይኮንካ እንትሕዞ፣ ዋጋ ዝኸፈልካሉ ብኽብሪ ደይኮንካ እንትከናኸኖ። ምሓዙ ጠፊእና፣ ምጭባጡ ጠፊእና፣ ምክንኻኑ ጠፊእና እኮ ኢና እዚ ሕጂ ንሪኦ ዘለና ንሪኦ ዘለና፣ እዚ ሕጂ ንኾኖ ዘለና ንኾኖ ዘለና፣ እዚ ሕጂ ንሰምዖ ዘለና ድማ ንሰምዖ ዘለና። ሕጂ እውን እግዚኣብሔር ኣበይ ነርኩም ዝብል ኣይኮነን። ብልቢ ተመሊስና ብፍቕሪ ብሰላም ብሓድነት ነዛ መዓልቲ እዚኣ ንኣምላኽ እናኣመስገና እነኽብረላ መዓልቲ ድማ ንዝመጽእ ዓመት ይግበረልና። እዚ ኣብ ሃገርናን ኣብ ከባቢናን ዘሎ ሰብ ዝበልዕ ዘሎ ኲናት እግዚኣብሔር ኣምላኽ ሕጂ እውን ደው የብለልና። ሞት፣ ድሕሪ ናጽነት መስዋእቲ፣ ድሕሪ ናጽነት ከርተት ማንም ሰብ ኣይሓሰቦን ነይሩ። ግን ኮይኑ እንድዩ። ነቲ ክውን ሕጂ እውን እግዚኣብሔር ክልውጦ፣ ከምቲ እግዚኣብሔር ዝደልየና ኮይንና እንታይ ንግበር? ናብ እግዚኣብሔር ንመለስ። መፍትሒና እግዚኣብሔር እዩ። ቀደም እግዚኣብሔር ምሳና ነይሩ፣ ሕጂ እውን እግዚኣብሔር ኣይረሓቐን። ርሒቑ ዘሎ መን እዩ? ኣነን ንስኻትኩምን ኢና። ካብ መገዲ ወፂኡ ዘሎ መን እዩ? ኣነን ንስኻትኩምን ኢና። እሞ ናብ መገድና ተመሊስና ናብ እግዚኣብሔር ኣምላኽና ቀሪብና ነዛ መዓልቲ እዚኣ ዓመት መፀ ኩሉ ግዜ ብፍቕሪ ብሰላም ብምትሕልላይ ንሃገርና እንታይ ክንገብር ኢልና እናሓሰብና ብዘተ ንኸነውዕላ ኣብ ስደት ዘለና ንኹን ኣብ ውሽጢ ሃገር እግዚኣብሔር ይሓግዘና። እቶም ኣብ ጸልማት ኣብ ቤት ማእሰርቲ ዘለዉ ናብ ብርሃን ዝወፁላ፣ መቃውሖም ዝፍትሑላ፣ ኣብ ሓዘን ዘለዉ ዝጸናንዑላ፣ ፋሕ ዝበለ ኣብ ስደት ድማ ተኣኪቡ እነብዕለላ መዓልቲ ይግበረልና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ስለዛ ዓባይ መዓልቲ እዚኣ እግዚኣብሔር ዝሃበና ነመስግኖ። ነዛ መዓልቲ እዚኣ ክብሉ ዝሓለፉ ኩሎም ወገናትና ድማ እግዚኣብሔር ኣምላኽና ብኔ ከጥዕመሎም ድማ ሰናይ ፍቓዱ ይኹነልና። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት እግዚኣብሔር ድማ ይስማዕኹም። ንዓመታ ከምዚ እዋን ብደሓን ብሰላም የብጽሓና። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ክብሪ ንኣምላኽ ይኹን። በስመ አብ ወወልድ ወመንፈስ ቅዱስ። ወመንፈስ ቅዱስ ምስጋና ይኹኖ መድኃኒ ክርስቶስ። ክርስቶስ መድኃኔ ክርስቶስ ብስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና ንርከብ ኣሎና። ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ በጃ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል ኣምላኽ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ ብሰማይ ብምድሪ እምነትና ንምጽናዕ ባዕልኻ ርድኣና ባዕልኻ ርድኣና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃቤ ሕይወት ጸጋ ዘጸጋ ጸጋ ዘጸጋ ኣሜን ሃሌሉያ ኣልፋ ኦሜጋ ኣልፋ ኦሜጋ። ይቕረ በለልና። ወዳዮ ንመከራና ዘበን ሰላምን ምስጋና ጎይታ ስደደልና ይቕረ በለልና ወዳዮ ንመከራና ዘበን ሰላምን ምስጋና ጎይታ ስደደልና ይቕረ በለልና ወዳዮ ንመከራና ዘበን ሰላምን ምስጋና ጎይታ ስደደልና። ምስጋና ይግባካ ምስጋና ኣብ ክንዲ ትስናይ ዝገበርካልና ብበረኸት ቤትካ ኣጥሪብካና ተመስገን የሱስ ብምስጋና። ምስጋና ይግባካ ምስጋና ኣብ ክንዲ ትስናይ ዝገበርካልና ብበረኸት ቤትካ ኣጥሪብካና ተመስገን የሱስ ብምስጋና። ምስጋና ይግባካ ምስጋና ኣብ ክንዲ ትስናይ ዝገበርካልና ብበረኸት ቤትካ ኣጥሪብካና ተመስገን የሱስ ብምስጋና። ናብ ኣምላኽ የማዕቁባ ልዕልና ኣባኻ ከም ቅድማ ዘይተንሥእ ኣብ ቅድሜኻ ተደፊአ ኣምላኽ ኢኻ እሞ እምልኸካ ንጉስ ኢኻ እሞ እንግሰካ። ነፍሰይ ናብ ኣምላኽ የማዕቁባ ልዕልና ኣባኻ ካብ ቅድማ ዘይተንሥእ ኣብ ቅድሜኻ ተደፊአ ኣምላኽ ኢኻ እሞ እምልኸካ ንጉስ ኢኻ እሞ እንግሰካ። ነፍሰይ ናብ ኣምላኽ የማዕቁባ ኢለና ባኻ ካብ ምድርና ዘይተንሥእ ኣብ ቅድሜኻ ተደፊኡ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግስካ። ዝማሬና ዝማሬ መላእኽቲ ተቐበልካ ተቐበለልና። ኣሜን። ሕጉስ ተሎ ይዘምር፣ ጸቦ ተሎ ድማ ይጸሊ ኢልካና ኢኻ እሞ፣ እዛ መዓልቲ እዚኣ እግዚኣብሔር ኣምላኽና ንስኻ መዓልቲ ሓጎስ ገርካልና ኢኻ እሞ፣ መዓልቲ ሓጎስ ስለ ዝገበርካልና ክብርን ምስጋናን ንዓኻ ይኹን። ኣሜን። ከምቲ ቃልካ ድማ ነታ መዓልቲ ሓጎስ ዝገበርካልና ብፍቕሪ ብሰላም ከም ቃልካ ከነብዕላ ክንዝክራ ድማ ሓግዘና። ነቶም ስለዛ መዓልቲ እዚኣ ኢሎም ህይወቶም ዝኸፈሉ ኩሎም እግዚኣብሔር ኣምላኽና ብብሩህ ገጽካ ተቐበለልና። ኣሜን። ኣካሎም ጎዲሎም ዘለዉ ድማ እስኻ ምርኩስ ኩነልና። ኣሜን። ዘኽቲሞም ንዘለዉ ድማ ጸግዒ ኩነልና። ኣሜን። ውሉዶም ዝሰኣኑ ውሉድ ኩነልና። ኣሜን። ወለዶም ዝሰኣኑ ድማ ወላዲ ኩነልና። ኣሜን። ሓዎም ሓፍቶም ዝሰኣኑ ድማ ንስኻ ሓው ሓፍቲ ኩነልና። ኣሜን። ቅዱስ እግዚኣብሔር ኣምላኽና፣ ደም ናይቶም ኩሎም ኣሕዋትና ተቐቢልካ ርኢኻ እዛ መዓልቲ እዚኣ ሂብካና ኢኻ እሞ፣ ነታ ዝሃብካና መዓልቲ ኣተሓሕዛ ኣነባብራ ኣይከኣልናላን እሞ፣ ንዓና ውሽጥና ዝረትዕ መንፈስ ቅዱስካ ለኣኸልና። ብፍቕሪ፣ ብሰላም፣ ብምትሕልላይ ብሓወይ ሓፍተይ ክንነብረላ እዮም ሃገር ኣረኪቦምና፣ ናጽነት ሂቦምና እሞ፣ ብኸምኡ ይኮንና እንነብር ዘለና እሞ፣ እግዚኣብሔር ኣምላኽና እቲ ጎደሎ ናህና እዩ እሞ፣ ንዓና ጎደለና መላኣልና። ኣሜን። ንዓና ጎደለና መላኣልና። ኣሜን። ኣእምሮና ኣስፊሕና ክንርኢ ነዛ መዓልቲ እዚኣ ክንዝክር ከለና፣ ብኸመይ ኢና ረኺብናያ ኢልና ናባኻ ክንጥምት፣ ናብቲ እተኸፍለ ዋጋ ድማ ከነስተብህል ኣእምሮናን ልበናን ክፈተልና እግዚኣብሔር ኣምላኽና። ኣሜን። ዝመጽእ ዓመት ዝሓሸ ክኾነልና፣ ኣብ ከባቢና ዘሎ ኩሉ ክረግኣልና፣ ኣብ ውሽጢ ሃገርና ዘሎ ኩሉ ክጽብቐልና፣ ኣብ ስደት ተበታቲና ዘለና ድማ ዋላ ካብ በቦትኡ ክፋሕ ተበልና ብሓሳብ ሓደ እንኾነሉ ዘመን ዝመጽእ ዓመት ግበረልና። ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ካብ ነንሓድሓድና ምብልላዕ፣ ካብ ነንሓድሓድና ምቅዋም እግዚኣብሔር ኣምላኽና ንስኻ ኣውፅኣና። ነንሓድሓድና ፍቕሪ፣ ሰላም፣ ሓልዮት፣ ምክብባር ክህልወና ንስኻ ርድኣና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ብኢድ መላእኽትኻ ሓልወና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ተወሰና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ኣስተርየልና ነፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ። ካህን ሊቀ ካህናት ዘርአ ኃጢአት ደምሳሴ አበሳ ወልዱ ለብሩ ከሳቴ ብርሃን። አንትሙ አበየ ካህናት ወአበየ ዲያቆናት ዕዱባን ሳይርጉ ሕፃናት በበስምክሙ ኩኑ ፍቱሓን ወንጹሓነ ይረሴን ርእስ ኩልዋን ሰማያት። እግዚኦ መሐረነ ክርስቶስ መላ 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወነ አብየ ቀሲስ በጸሎትከ ቅድስት። ዝሓለፈ ይምሓርኩም፣ ዝመጽእ ከይሃልኹም ብኣፈ መንፈስ ቅዱስ ካብ ማእሰር ሓጢኣት ይፍታሕኩም። በእንተ እግዝእትነ ማርያም መሓረና ክርስቶስ ንበል። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም መሓረና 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 ክርስቶስ። ክብርን ምስጋናን ንኣምላኽ ይኹን። ንዓመታ ከምዚ እዋን ደሓን። ኣሜን።